ሃሌሉያ። ኢየሱስ፣ ሬባ ላራባ ሻንቶ ሬገላባሱ፣ ሬያ ላባ ሳንቶ ሬገላባ ሻንቶ ሬገላባባስ። ሃሌሉያ። እግዚኣብሔር ይመስገን። ሃሌሉያ። እስኪ ብሓባር ኮይና ንእግዚኣብሔር ከነመስግኖ ኢና። ሃሌሉያ። ክብሪ ክንቦ ኢና። በዛ መዓልቲ እዚኣ ከነምልኾ ኢና። በዛ መዓልቲ እዚኣ ክንውድሶ ኢና። ኢየሱስ፣ ሃሌሉያ። ኣቦ ንባርኸካ ኣሎና። እግዚኣብሔር ነመስግነካ ኣሎና። ክብሪ ንህበካ ኣሎና ኣባይ። ሃሌሉያ። ኣቦ ንስኻ ዓብዪ ኣምላኽ፣ ንስኻ ብሩኽ ኣምላኽ፣ ንስኻ ጻድቕ ኣምላኽ። ሃሌሉያ። ንስኻ እትሓቁፍ፣ ንስኻ እተልዕል ኣቦ፣ ስምካ ይባረኽ። ነዕብየካ ኣሎና እግዚኣብሔር ኣቦ፣ ንባርኸካ እግዚኣብሔር ኣቦ። በዛ መዓልቲ እዚኣ ኣብ ቅድሜኻ ክንቀርብ፣ እግዚኣብሔር ስምካ ክንጽውዕ፣ ምሕረትካ ስለ ዝበዝሓልና ተመስገን። እግዚኣብሔር ኩሉ ጽቡቕና ንስኻ ስለ ዝኾንካ ተመስገን። ኩሉ ሰናይና ንስኻ ስለ ዝኾንካ ኣባ ተመስገን። እግዚኣብሔር ንባርኸካ ኣሎና፣ ነዕብየካ ኣሎና ኣቦ። ሬላባኖ ሬገላላባባባሽ። ተመስገን፣ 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 ተመስገን። እስከ ኣመስግንዎ ነዚ ኣምላኽ እዚ፣ እስከ ኣመስግንዎ። ክብሪ እስከ ክንቦ ኢና። ንስኻ ዓብዪ ዝኾንካ ኣቦ። ሃሌሉያ። ክትምስገን ዝግባኣካ ኣቦ። ካብ ኣማልኽቲ ዝመስለካ ዘየለ። ሃሌሉያ። ዝመስለካ ዝወዳደረካ ዘየለ ኣምላኽ ነዕብየካ ኣሎና። ሃሌሉያ። ኣቦ ተመስገን። ኣቦ ንስኻ ልዕል በል። ሬላባ ያንዶ ዴጌላባሹ። ሃሌሉያ። ብዙ ዝማሬ እግዚኣብሔር ኣቦ፣ ብዙ ውዳሴ እግዚኣብሔር ኣቦ። ሃሌሉያ። ኣብ ቅድሜኻ ንቐርብ፣ ብምስጋና ኣብ ቅድሜኻ ንቐርብ ኣሎና ሎማዓንቲ እግዚኣብሔር። ብዝማሬ ኣብ ቅድሜኻ ንቐርብ እግዚኣብሔር ኣቦ። ንስምካ ነዕብዮ ኣባ። ሃሌሉያ። ላላባባባባባባባሽ። ተመስገን ኣባ፣ ተመስገን። ብዙ ዝማሬ፣ ብዙ ውዳሴ ወደ ማደሪያ ይዤ እገባለሁ፣ አምላክ ነህና ስለሚገባህ። ብዙ ምስጋና፣ ብዙ ዝማሬ ወደ ማደሪያህ ይዤ እገባለሁ፣ አምላክ ነህና ስለሚገባህ። አንተን አመልክሃለሁ፣ አንተን አመልክሃለሁ፣ አንተን አመልክሃለሁ፣ አንተን አመልክሃለሁ። እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? በብዙ ምስጋና እገባለሁ ፊትህ እገባለሁ፣ በብዙ ዝማሬ እገባለሁ ደስ አሰኝሃለሁ። በብዙ ምስጋና እገባለሁ ፊትህ እገባለሁ፣ በብዙ ዝማሬ እገባለሁ ደስ አሰኝሃለሁ። ሃሌሉያ። እስከ ብምስጋና ኣብ ኣጸዱ፣ ብውዳሴ ኣብ ኣፍ ደጌታቱ እስከ ክንቀርብ ኢና። ሃሌሉያ። ዝመስሎ ዘየለ ኣምላኽ፣ ዝወዳደሮ ዘየለ ኣምላኽ። ሃሌሉያ። ሬላላባያ ሳንቶ ደጌላላባባባባባባሻ። በብዙ ዝማሬ እግዚኣብሔር ኣብ ቅድሜኻ ንመጽእ እግዚኣብሔር። በብዙ ውዳሴ እግዚኣብሔር ኣብ ቅድሜኻ ንመጽእ እግዚኣብሔር። ንስምካ ነዕብዮ እግዚኣብሔር ኣቦ። ንስምካ ንባርኾ እግዚኣብሔር ኣቦ። ንስኻ ሰናይና ስለ ዝኾንካ ኣባየ። ንስኻ ህይወትና ስለ ዝኾንካ ኣባየ። ንስኻ እግዚኣብሔር ኩሉንትናና ስለ ዝኾንካ ኣባ። ንባርኸካ በዚ ረፍዲ እዚ እግዚኣብሔር ኣቦ። ነዕብየካ በዚ ረፍዲ እዚ እግዚኣብሔር ኣቦ። ሃሌሉያ። ሬላላባያ ሳንቶ ደጌላላባባባሻ። በብዙ ዝማሬ ኣባየ። ሃሌሉያ። ዝመስል ንዓኻ ዘየለ እግዚኣብሔር። ብምሕረት ምሉእ ዝኾንካ ሃሌሉያ ኣባ። ብምሕረት ምሉእ ዝኾንካ እግዚኣብሔር ንውድሰካ ኣሎና። ምሕረትካ ዘይውዳእ ኣቦ ንባርኸካ እግዚኣብሔር። ሃሌሉያ እግዚኣብሔር፣ ምሕረትካ ካብ ዘለኣለም ንዘለኣለም ዝነብር እግዚኣብሔር፣ ብምሕረት። ብምሕረትካ እግዚኣብሔር ብህይወት ኣለና እሞ ተመስገን። ብምሕረትካ እግዚኣብሔር ስምካ ምጽዋዕ ክኢልና ኢና እሞ ተመስገን። ብምሕረትካ እግዚኣብሔር ኣብ ቤትካ ክንርከብ ክኢልና ኢና እሞ ተመስገን። ኣባ ነዕብየካ ኣሎና። ምሕረትካ ኣይውዳእን እዩ እግዚኣብሔር ኣቦ። ምሕረትካ ካብ ውሉድ ንወለዶ እዩ እግዚኣብሔር ኣቦ። ምሕረትካ ካብ ዘለኣለም ንዘለኣለም እዩ እግዚኣብሔር ኣቦ። ብምሕረትካ ደው ዘበልካና ኣቦ ስምካ ይባረኽ። ሃሌሉያ ኣባዬ ነዕብየካ ኣሎና። ሃሌሉያ እግዚኣብሔር ስለ ምሕረትካ ተመስገን። እግዚኣብሔር ስለ ደገፍካ ተመስገን። ስለ ረድኤትካ ተመስገን ኣባዬ። ስለ ዘልዓልካና እግዚኣብሔር ተመስገን። ብዘይተጸበናዮ መንገዲ ስለ ዝበጻሕካና ኣባዬ ተመስገን። ኣቦ ንባርኸካ ኣሎና። ኣቦ ንባርኸካ ኣሎና። ኣቦ ነዕብየካ ኣሎና። ሃሌሉያ ሬላባ ያሳንቶ ደጌን። ንስምካ ዝእመና ፍረ ከናፍር ነቐርብ ኣብ ቅድሜኻ እግዚኣብሔር ኣቦ። ንምሕረትካ ንእመን ኣሎና እግዚኣብሔር ኣቦ። ሃሌሉያ ንኸኣልነትካ ንእመን ኣሎና እግዚኣብሔር ኣቦ። ካባና ዝኾነ የለን እሞ ተመስገን ኣባ። ሬላባ ያንዶ ደጌላ ላባባባባባባባሽ። ሃሌሉያ ሬላባ ያሶ ሌላ ላባ ያንዶ ደጌና ናማማባባባባባሽ። ኣባዬ ተመስገን። በብዙ ምስጋና እግዚኣብሔር ኣቦ። ሃሌሉያ ሬላ ላባ ያሳንቶ ደጌደና ላባባሽ። ሃሌሉያ ኢየሱስ። ካብ ቃል ኣምላኽ ሓደ ቃል ከንብብ እየ እሞ፣ ስለዚ ኣሕዋተየ፣ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ብምሉእ ብዝተራዳእናዮ እምነት ብቕኑዕ ልቢ ንቕረብ። ሃሌሉያ። ኣብ እግዚኣብሔር እስከ ቅረቡ። ሃሌሉያ። ትብዓት ዝኾነና ኣምላኽ። ሃሌሉያ። ካብ ጸልማት ኣውጺኡ፣ ሃሌሉያ፣ ናብቲ ዘገርም ብርሃን ዘእተወና ኣምላኽ እስከ ክንቀርብ ኢና ሎማዓንቲ። ሃሌሉያ። እስኻ ኢኻ ትብዓትና፣ ንስኻ ኢኻ ትብዓትና። ብዘይ ብኣኻ ወላ ሓንቲ ሓንቲ ጽቡቕ የብልናን ክንብሎ ኢና። ኩሉ ጽቡቕና ንሱ ዝኾነ ጎይታ፣ ኩሉ ሰናይና ንሱ ዝኾነ ጎይታ፣ ዝረኣየልና ጎይታ። ሃሌሉያ። ጽድቅና ዘይኮነ ጽድቁ ዝሃበና ጎይታ፣ እቲ ጽዩቕ ጨርቂ ዝነበረ ጽድቅና፣ ሃሌሉያ፣ ብጽሩይ ጽድቂ፣ ብናቱ ጽድቂ ዝቐየሮ ጎይታ፣ ሃሌሉያ፣ ስሙ ይባረኽ። ሃሌሉያ፣ እስኪ ተመስገን በልዎ። ኣብ ቅድሜኻ ደው ክብል ትብዓት ዝሃብካኒ ጎይታ፣ ስምካ ይባረኽ። ሃሌሉያ፣ መሰል ውልድነት ዝሃብካና ጎይታ፣ ኣባ ኣቦ ኢሉ ዝጽውዕ፣ ሃሌሉያ፣ መሰል ውልድነት መንፈስካ ዝሃብካና እግዚኣብሔር፣ ንባርኸካ ኣሎና። ኣቦ፣ ሃሌሉያ፣ ንስኻ ሰናይ ኢኻ። እግዚኣብሔር፣ ስለ ውሉድካ ግዲ ዘለካ ኣቦ፣ ንባርኸካ ኣሎና። ስለ ደቅኻ እግዚኣብሔር ግዲ ዘለካ ኣቦ፣ ንባርኸካ። ሃሌሉያ፣ ሬላ ላባያሳ፣ ብኣኻ ትብዓት ረኺብና ኢና እሞ ተመስገን ኣቦ። ሃሌሉያ እግዚኣብሔር፣ ሃሌሉያ። እስኻ ኢኻ ትብዓትና እስከ በልዎ። እስኻ ኢኻ ትብዓትና፣ እስኻ ኢኻ ትብዓትና፣ እስኻ ኢኻ ትምክሕትና፣ እስኻ ኢኻ ትውክልትና። ሃሌሉያ፣ ሬላ ባያንዶ ደጌለ ላባባባባሽ። ሃሌሉያ፣ ካብ ኩሉ እግዚኣብሔር ዝጠብቀና ዘበለ ኣንጺህካ እግዚኣብሔር ኣብ ቅድሜኻ ደው ክንብል፣ ሃሌሉያ፣ ትብዓት ዝሃብካና እግዚኣብሔር ንባርኸካ ኣሎና። ንባርኸካ ኣሎና። ስምካ ክንጸውዕ እግዚኣብሔር ኣቦ፣ ኣባ ኣቦ ክንብለካ እግዚኣብሔር ኣቦ፣ ውሉድካ ክንከውን ኣባዬ። ሃሌሉያ፣ ዝረዳእካና ኣቦ፣ ነዕብየካ ኣሎና፣ ንውድሰካ ኣሎና እግዚኣብሔር ኣቦ። ሃሌሉያ፣ ኣባ ስምካ ይባረኽ። ብዙ ዝማሬ ነምጽእ ኣሎና ኣብ ቅድሜኻ። ብዙ ዝማሬ እግዚኣብሔር ኣቦ፣ ኣምልኾ ንህብ ኣሎና እግዚኣብሔር። ከነምልኽ ተኾይንና ንዓኻ ኢና ነምልኽ ኣቦ። ክሰግድ እንተኾይንና ንዓኻ ኢና ንሰግድ እግዚኣብሔር ኣቦ። ክንውድስ እንተኾይንና ንዓኻ ኢና ንውድስ ኣባዬ። ሃሌሉያ። እግዚኣብሔር ካባኻ ሓሊፍና ነምልኾ የብልናን። ካባኻ ሓሊፍና ነዕብዮ የብልናን ኣባዬ። ካባኻ ሓሊፍና ንውድሶ የብልናን። ሃሌሉያ። ንዓኻ እየ ዘምልኽ እስከ ክንብሎ ኢና። ንዓኻ እየ ዝውድስ ክንብሎ ኢና። ሃሌሉያ። በዚ መዓልቲ ንዕኡ ጥራይ ክንውድስ ኣብዚ ቦታ እዚ መጺና ኣሎና። ኣብ ህይወትና ንዕኡ ጥራይ ክንውድስ። ሬላላ ባባባባባባባባሽ። ሃሌሉያ ኣባ፣ ንባርኸካ። ሃሌሉያ የሱስ፣ የሱስ፣ ኣብ ኣጸድካ ብምስጋና ንመጽእ፣ ኣብ ደጌታትካ ብእልልታ ንመጽእ። ንስምካ ንባርኾ ኣባ፣ ንስምካ ንውድሶ ኣባ። ሃሌሉያ። ሬላ ባባባባባባባባባሽ። ብዙ ምስጋና፣ ብዙ ዝማሬ ወደ ማደሪያህ ይዤ እገባለሁ፣ አምላክ ነህና ስለሚገባህ። ብዙ ምስጋና፣ ብዙ ዝማሬ ወደ ማደሪያህ ይዤ ይዤ እገባለሁ አምላክ ነህና ስለሚገባህን። ሃሌሉያ። አንተን አመልክሃለሁ፣ አንተን አመልክሃለሁ፣ አንተን አመልክሃለሁ፣ አንተን አመልክሃለሁ። እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ። እስኪ እንዳምለኽናዮ፣ ሃሌሉያ፣ ልብና ኣብ ቅድሚኡ እንዳፍሰስና፣ ሃሌሉያ፣ እቲ ኣብ ውሽጥና ዘሎ ምስጋና ኣብ ቅድሚኡ እንዳፍሰስና፣ ኣብ ውሽጥና ዘሎ ኣምልኾ ኣብ ቅድሚኡ እንዳፍሰስና፣ ውሽጥና የፍስስ፣ ኣብ ቅድሜኻ ነፍስስ ኣሎና እግዚኣብሔር፣ ውሽጥና ነፍስሶ ኣለና ኣባይ። ደስ አሰኝሃለሁ በብዙ ምስጋና እገባለሁ ፊትህ እገባለሁ በብዙ ዝማሬ እገባለሁ ደስ አሰኝሃለሁ በብዙ ምስጋና እገባለሁ ፊትህ እገባለሁ በብዙ ዝማሬ እገባለሁ ደስ አሰኝሃለሁ በብዙ ምስጋና ፊትህ እገባለሁ በብዙ ዝማሬ እገባለሁ ደስ አሰኝሃለሁ። ሃሌሉያ። እግዚኣብሔር በምልኾና ደስ ይበልካ እግዚኣብሔር ኣቦ፣ ብምስጋና ደስ ይበልካ እግዚኣብሔር፣ ብእልልታና ደስ ይበልካ እግዚኣብሔር፣ ብውዳሴና ደስ ይበልካ እግዚኣብሔር። እቲ ትብህጎ ክንበካ እግዚኣብሔር ኣቦ፣ እቲ ትደልዮ ክንበካ እግዚኣብሔር ኣቦ። ሃሌሉያ። እቲ ካብ ደቅኻ ትብህጎ እግዚኣብሔር። ሃሌሉያ። እግዚኣብሔር ንባርኸካ። ቴንክ ዩ ኣባ፣ ቴንክ ዩ ኣባ፣ ቴንክ ዩ ኣባ። ንስምካ ንባርኾ እግዚኣብሔር፣ ንስምካ ነዕብዮ እግዚኣብሔር። ሃሌሉያ። ሕጂ እውን ክትዛረበና ንጽሊ እግዚኣብሔር ኣቦ፣ ሕጂ እውን ክትምዕደና ንጽሊ እግዚኣብሔር። ሃሌሉያ። ነቲ ዝምዕደና ኣምላኽሲ ይባርኾ። ሃሌሉያ። ሕጂ እውን እግዚኣብሔር ክትዛረብ ንደቅኻ ብሽም የሱስ እጸሊ። መንፈስካ ንጽውዖ ኣለና እግዚኣብሔር፣ መንፈስካ ንዕድሞ ኣለና እግዚኣብሔር ኣቦ። ሃሌሉያ። ጸውዓኒ እሞ ክምልሰልካ እየ ዝብል እግዚኣብሔር ኣቦ፣ ንጽውዓካ ኣሎና በዚ መዓልቲ እዚ፣ ንደልየካ ኣሎና በዚ መዓልቲ እዚ። ንዓኻ ደሊና መጺና ኣሎና እግዚኣብሔር። ንስኻ ትኽእለሉ ኢኻ ኣባ። ከመይ ጌርካ ከም ትዛረብ ትኽእለሉ ኢኻ ኣባ። ከመይ ጌርካ ከም ትዝንን ትኽእለሉ ኢኻ ኣባ እግዚኣብሔር። ከመይ ጌርካ ከም ተልዕል እትኽእለሉ ኢኻ እግዚኣብሔር ኣቦ። ሕጂ እውን ክተልዕለና ብሽም የሱስ ንጸሊ። መንፈስካ ከልዕለና ብሽም የሱስ ኣባየ ንጸሊ ኣሎና። እግዚኣብሔር ካብቲ ዘለናዮ፣ እግዚኣብሔር ካብቲ ዝወደቕናዮ ዘልዕል መንፈስካ እግዚኣብሔር፣ ደው ዘብል መንፈስካ ንጽውዖ ኣለና በዚ መዓልቲ እዚ እግዚኣብሔር ኣቦ። ዝድግፍ መንፈስካ ኣባይ በጌታ በኢየሱስ ስም ንጽውዖ ኣለና ሎማዓንቲ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ንዕድመካ ኣሎና። ኣብዚ ጉባኤ እዚ ንዕድመካ ኣሎና። ኣብዚ ጉባኤ እዚ ንደልየካ ኣሎና። ንዓኻ ደሊና መጺና ኣሎና። ጽምኣትና ዘርዊ መንፈስካ፣ ጽምኣትና ዘርዊ መንፈስካ። ሃሌሉያ። ልምላሜ ዝገብር መንፈስካ እግዚኣብሔር፣ ንህይወትና ክጥጥዕ ዝገብሮ መንፈስካ እግዚኣብሔር፣ ንህይወትና ክፈሪ ዝገብሮ መንፈስካ እግዚኣብሔር ኣቦ። ሃሌሉያ ኣባ፣ በጌታ በኢየሱስ ስም ኢየሱስ፣ ነቲ ዝደረቐ፣ ሃሌሉያ፣ ህያው ዝገብር መንፈስካ፣ ነቲ ዝነቐጸ ዓጻጽምቲ፣ ሃሌሉያ፣ ህያው ዝገብር መንፈስካ። የስ፣ ሃሌሉያ። መንፈስ ቅዱስ ክትርከበልና በዚ መዓልቲ እዚ ንጸሊ ኣሎና። ክትርከበልና በጌታ በኢየሱስ ስም። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ብሩኽ መንፈስ ቅዱስ ንዕድመካ ኣሎና። ብሩኽ መንፈስ ቅዱስ ንደልየካ ኣሎና። ብሩኽ መንፈስ ቅዱስ ልብና ከፊትና ንጽበየካ ኣሎና። ብሩኽ መንፈስ ቅዱስ ንዓ ተረኸብ። ሃሌሉያ። ሰማያትና ንስኻ ግዝኣዮ፣ ኣየራትና ንስኻ ግዝኣዮ። በጌታ በኢየሱስ ስም ኣብ ዝፋን ልብና ንዓኻ ጥራይ ንሸሞካ ኣሎና። ንዓኻ ጥራይ ንጽበይ ኣሎና። ንዓኻ ጥራይ ንደሊ ኣሎና ኣባ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኣሜን፣ ሃሌሉያ። ሬላላባባባባባባባሻ። የስ፣ ብዘይ ብኣይ ወላ ሓንቲ ክትገብሩ ኣይትኽእሉን ኢኹም ዝበልካና፣ ብዘይ መንፈስካ ወላ ሓንቲ ክንገብር ኣይንኽእልን ኢና። ብዘይ መንፈስካ ምብርታዕ የለን እግዚኣብሔር። ኣብቲ መንፈስካ ዘለዎ ኣብኡ ሓርነት ኣሎ። ኣብቲ መንፈስካ ዘለዎ ኣብኡ እግዚኣብሔር ኣቦ፣ ሃሌሉያ፣ ደው ምባል ኣሎ። ኣባ ርድኣና። መንፈስካ፣ መንፈስካ ልቐቐልና። መንፈስካ ልቐቐና። እስከ ተዛረበኒ ሎማዓንቲ ክንብሎ ኢና። ንዓኻ ደልየ መፅየ ኣለኹ። መንፈስ ቅዱስ ንዓኻ ጸሚኤ መፅየ ኣለኹ ንብሎ ኢና። ንጸምኣካ ኣሎና ናይ እግዚኣብሔር መንፈስ። ንጸምኣካ ኣሎና ናይ እግዚኣብሔር መንፈስ። ንደልየካ ኣሎና ናይ እግዚኣብሔር መንፈስ። ሃሌሉያ። ሬላላባያ እንዶ ደጌላላባባባባሽ። ኣሜን። ኣብ ዘለኻዮ ንስኻ ኩሉ ኣሎ። ኣብ ዘለኻዮ ንስኻ ምንጋፍ ኣሎ። ኣብ ዘለኻዮ ንስኻ ህይወት ኣሎ። ኣብ ዘለኻዮ ንስኻ ምሕዋይ ኣሎ። ኣብ ዘለኻዮ ንስኻ ምብርታዕ ኣሎ። ናይ እግዚኣብሔር መንፈስ ሎሚ እውን ግዝኣና ንብለካ ኣሎና። ሎሚ እውን ምልኣና ንብለካ ኣሎና። ሃሌሉያ። ሬላባባባባያ ሳንቶ ሬጌላላባባባሹ። ሬካላላባያ ሳንቶ ሬጌላላባያሱ። ሃሌሉያ። ኣባ ተመስገን። ሃሌሉያ ኣባይ። ሃሌሉያ። ሬላባያሱ። ብሩኽ ዝኾንካ እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ስለዚ መዓልቲ እዚ ተመስገን። እግዚኣብሔር ስምካ ክንጽውዕ፣ እግዚኣብሔር ንዓኻ ክንደሊ፣ እግዚኣብሔር ምሕረትካ ስለ ዝበዝሓልና ተመስገን። ኣባይ ሃሌሉያ። ንስኻ ክትዛረበና ሕጂ እውን ብሽም የሱስ ንጽሊ። እግዚኣብሔር ንስኻ ክትዝንነና ብሽም የሱስ ንጽሊ። ንልቢ ነፍሲ ወከፍ እግዚኣብሔር ንስኻ ክትበጽሕ ብሽም የሱስ ንጽሊ። እግዚኣብሔር ንስኻ ትበጽሕ ኢኻ፣ ንስኻ ትዝንን ኢኻ፣ ንስኻ ተልዕል ኢኻ እሞ እግዚኣብሔር ሎሚ እውን ኣብ ቅድሜኻ መጺና ኣሎና። እግዚኣብሔር ኣቦ ንመዘምራን ንስኻ ክትረድኦም ብሽም የሱስ ንጽሊ። እግዚኣብሔር ኩሉ ተረፍ ግዜና ንስኻ ሕለፎ ንብል ኣሎና። እግዚኣብሔር ንስኻ ተዛረብ ንብል ኣሎና ሎማዓንቲ። ንስኻ ኩሉ ነገርና ግዝኣዮ ንብል ኣሎና ሎማዓንቲ። ኣባ ተፍቅሮ ወድኻ የሱስ ስም ክብሪ ኩሉ ንዓኻ ይኹን። ኣሜን። ሃሌሉያ፣ ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። ዳዊት እንታይ ኢሉ ኣሎ? ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ። ሃሌሉያ። ጎይታ ባረኽ። ሓደ ቃል ካብ መጽሓፍ ቅዱስ ከንብብ እየ እሞኒ ብኡ ድማ ሓቢርና ክነመስግን ኢና። ካብ ዘፍጥረት 37:19 ብዛዕባ ዮሴፍ እየ ከንብብ። ግዜ መታን ከይወስድ ኩሉ ኣየንብቦን እየ። እታ ዝደለኽዋ ጥቕሲ ጥራይ ከንብባ እየ። እግዚኣብሔር ይመስገን። እቲ ታሪኽ ንፈልጦ ኢና። ንዮሴፍ ሕልሚ ምስ ሓለመ የሕዋቱ ክቐትልዎ ከም ዝደለዩ። እታ ኣድልያትኒ ዘላ ጥቕሲ፣ ንሓድሕዶም ድማ ተባሃሃሉ፣ እቲ ሓላሚ እንሆ ይመጽእ ኣሎ፣ ሕጂ ኸኣ ንዑ ንቕተሎ፣ ኣብ ሓንቲ ካብዘን ጉድጓድ ንደርብዮ እሞ ሕሱም ኣራዊት በሊዕዎ ንበል። እቲ ሕልምታቱ እንታይ ከም ዝኸውን ድማ ንርኢ። ሮቤል ከኣ እዚ ሰሚዑ ካብ ኢዶም ኣድሓኖ፣ ነፍሲ ኣይንቐትልን ድማ በለ። ሮቤል ከኣ ካብ ኢዶም ኣድሒኑ ናብ ኣቦኦም ምእንቲ ክመልሶ ኢሉ ብኢዱ እኳ ኣይትተንክይዎ፣ ኣብዚ በረኻ ኣብ ዘሎ ጉድጓድ ደርብይዎ እምበር ደጊምሲ ደም ኣይትኽዓው ኢልዎም። እግዚኣብሔር ይመስገን። እንታይ ኢልዎም? ናብዚ ጉድጓድ ደኣ ደርብይዎ እምበር። ዮሴፍ ሕልሚ ዝሓለመ ሰብ እዩ ነይሩ። እግዚኣብሔር ይመስገን። እቲ ሕልሙ ድማ ናብ መፈጸምታ፣ ናብቲ እግዚኣብሔር ዝበሎ፣ ናብቲ ደስቲኒ ናቱ ክበጽሕ እንተ ደኣ ኮይኑ ግድን እዩ ነይሩ ናብ ጉድጓድ ክድርበ። ኣብ ጉድጓድ ከይሓለፍካ ናብቲ ደስቲኒ ናትካ ኣይትበጽሕን ኢኻ ማለት እዩ። እግዚኣብሔር ይመስገን። ካብዚ ዓቢ ነገር ተማሂረ። ናይ ዮሴፍ ብዙሕ ግዜ ታሪኽ ኣንቢበ ኣለኹ። ከም ሎሚ ገይሩ ግን ንልበይ፣ ዘ ታይም ስለ ዝኾነ ይመስለኒ፣ ከም ሎሚ ገይሩ ግን ንልበይ ኣይተዛረቦን። እግዚኣብሔር ይመስገን። ስለዚ እንታይ እየ ክብል ደልየ? ሎምስከ እንገብሮ ዝጠፍኣና፣ ዝጸበበና፣ ሕልምና ዝሞተ ዝመስለና፣ ሎሚ እብል ኣለኹ፣ ሕልመይ ኣይሞተን ኣሎ እስኪ በሉ። ሕልመይ ኣይሞተን ኣሎ። ራእየይ ኣይሞተን ኣሎ። ኣብ ጉድጓድ እንተ ተደርበኹ ሕልመይ መታን ክፍጸም እዩ። ሃሌሉያ። ሎሚ ወላ ዝደኸምና እንተመሰለና፣ ዝወደቕና እንተመሰለና፣ ግድነት እዩ ብመከራ ክንሓልፍ፣ ሕልምና መታን ክፍጸም። እግዚኣብሔር ይመስገን። ሎሚ ራእይኻ ክፍጸም እንተ ደኣ ኮይኑ ብመከራ ክትሓልፍ ኣለካ። ካብ ጉድጓድ ወጺኻ ናብቲ ናይ ንግስነት እግዚኣብሔር ዝቐመጠልካ ቦታ፣ ናብቲ እግዚኣብሔር ዝበለካ ክትድይብ እንተ ደኣ ኮይኑ ክትድርበ ኣለካ ማለት እዩ። እግዚኣብሔር ይመስገን። ሎሚ እስኪ ተጨነቐት ነፍሲ፣ ብብዝሒ መከራ ነፍሳ ዝጓሃየት እንተሎ እስኪ ሎሚ ሃሌሉያ። ራእየይ ኣይሞተን ኣሎ፣ ሕልመይ ኣይሞተን ኣሎ። ሃሌሉያ። እንታይ ክብለኩም እየ ደልየ? እግዚኣብሔር ሲ ናብቲ ናትካ፣ ናብቲ እሱ ዝበለልካ ነገር ክትኣቱ እንተ ደኣ ኮይኑ ግድነት እዩ ብሓደ ነገር ክትሓልፍ ኢለኩም ነይረ። ሓደ ሓደ ግዜ እግዚኣብሔር ራእይ ክህበና ከሎ ጥር ኢሉ ዝፍጸም እዩ ዝመስለና። ከምኡ ግን ኣይኮነን። እቲ ራእይ ክፍጸም እንተኾይኑ ንኻልኦት ድማ ንበረኸትን ንትምህርትን ክትከውን እንተ ደኣ ኮይንካ ብኡ ክትሓልፍ ኣለካ። ስለዚ እግዚኣብሔር ንጽቡቑ ገይርዎ ንዮሴፍ። ንሕና ድማ ብንኸዶ ኩሉ ንሰናይና እዩ። ኩሉ ንሰናይ እዩ እስከ በሉ። ስለዚ ተመስገን፣ ኩሉ ንጽቡቐ እዩ። ዝኸዶ ጎደና ኩሉ ንጽቡቐ እዩ። ኣብ ጉድጓድ እንተደርበኹ ሕልመይ ግን ኣይመውትን እዩ። እኳ ደኣ ሽዑኡ ናብቲ ደስቲኒኻ ትቐርብ ኣለኻ ማለት እዩ። እግዚኣብሔር ይመስገን። ስለዚ በዚ ሓሳብ እዚ ብብዝሒ መከራ ነፍሰይ ተመረረት፣ ዓው ኢላ ብምጭዳር ናባኻ ገዓረት፣ መልሲ ንምምላስ ግን ከቶ ኣይደንጎኻን ክንብሎ ኢና። ሃሌሉያ። እስከ ብመንፈስ ኮይና ሃሌሉያ ንጸሊ እስከ። ሃሌሉያ። ኣየራትና ንኽፈቶ። ጸላኢ ዘጻወዶ መጻወርያታት ኩሉ በኢየሱስ ክርስቶስ ስም ይኣስሮ ኣለኹ። ኣምልኾና ዝዓግት ዘበለ ብሽም ኢየሱስ ይኣስሮ ኣለኹ። እግዚኣብሔር ናይ ደቅኻ ምስጋና ይዕረግ ይብል ኣለኹ። ሃሌሉያ፣ ሃሌሉያ። ሓዊ መንፈስካ ይውሓዘና። ሃሌሉያ። ዝናብ መንፈስካ ይዝነበና እግዚኣብሔር መንፈስ ቅዱስ። ከምቲ ትደልዮ ኮይንና ክንነብር እግዚኣብሔር ጎይታ ሰራዊት፣ ናብቲ ተመደበልና፣ ናብቲ ሕንጹጽ ዕላማ ክንጎይ ራእይና እግዚኣብሔር መንፈስ ቅዱስ፣ ሃሌሉያ፣ ክፍጸም እንተ ደኣ ኮይኑስ እግዚኣብሔር ክንሓልፎ ዘለና ክንሓልፍ፣ ክንከዶ ዘለና ጎደና ክንከይድ። ሃሌሉያ። ሃሌሉያ። ሎሚ እስከ ኣሕዋተይ ብብዙሕ መከራ ትሓልፉ ዘለኹም፣ እግዚኣብሔር ከምዚ ይብል ኣሎ፣ ግድን እዩ ናብ ጉድጓድ ክትድርበ። ካብኡ ምስ ወጻኻ ግን ንግስነት ኣሎ። ሃሌሉያ። ዝበለጸ ነገር ኣሎ። ሃሌሉያ። ብብዝሒ መከራ ነፍሰይ ተመረረት፣ ዓው ኢላ ብምጭዳር ናባኻ ገዓረት፣ ናባኻ ገዓረት። መልሲ ንምምላስ ጎይታ ከቶ ኣይደንጎኻን፣ ንዓይ ንምግዱር ሰብ እውን ኣድሂብካለይ ኢኻ፣ ኣድሂብካለይ ኢኻ። ብብዝሒ መከራ፣ ብብዝሒ መከራ ነፍሰይ ተመረረት፣ ዓው ኢላ ብምጭዳር ናባኻ ገዓረት፣ ናባኻ ገዓረት። መልሲ ንምምላስ፣ መልሲ ንምምላስ ጎይታ ከቶ ኣይደንጎኻን፣ ነፍሰይ ተመስግነካ ኣላ። ሃሌሉያ። ከተፈቲሕና፣ ሃሌሉያ። ብብዝሒ መከራ ነፍሰይ ተመረረት፣ ዓው ኢላ ብምጭዳር ናባኻ ገዓረት፣ ናባኻ ገዓረት። መልሲ ንምምላስ ጎይታ ከቶ ኣይደንጎኻን፣ ንዓይ ንምጉዱል ሰብ ኣድሂብካለይ ኢኻ፣ ኣድሂብካለይ ኢኻ። ነፍሰይ ተኽብረካ ኣላ፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ነፍሰይ ተኽብረካ ኣላ፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ነፍሰይ ተኽብረካ ኣላ፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ነፍሰይ፣ ነፍሰይ፣ ነፍሰይ ተኽብረካ ኣላ፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ነፍሰይ፣ ነፍሰይ፣ ነፍሰይ ተኽብረካ ኣላ፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ሃሌሉያ። ሓይሊ ዝስእነሉ እዋን ሓይሊ ኾንካና ኢኻ። ጥበብ ክጎድለኒ ከሎ ጥበበይ እውን ኢኻ። ጸላኢ ዘጻወዶ ስሙር መፈንጠራ፣ ብዙሕ ከቢድ እዋን ነፍሰይ ብኣኻ ሓሊፋ። ሃሌሉያ። ሓይሊ ዝስእነሉ እዋን ሓይሊ ኾይንካኒ ኢኻ። ጥበብ ክጎድለኒ ከሎ ጥበበይ እውን ኢኻ፣ ጥበበይ እውን ኢኻ። ጸላኢ ዘጻወዶ ቤትካ ኣለ። ኣዝዩ ጥዒሙኒ፣ ኣዝዩ ጥዒሙኒ፣ ኣዝዩ ንልበይ ተዕርፍ፣ ንልበይ ተዕርፍ። ፈውሰይ ንስኻ ኢኻ፣ ፈውሰይ ንስኻ ኢኻ። ስፍራ ይኹነለይ፣ ስፍራ ይኹነለይ። ወትሩ ኣብ እግርኻ፣ ወትሩ ኣብ እግርኻ፣ ወትሩ ኣብ እግርኻ። ስለዚ ነፍሰይ ተኽብረካ ኣላ፣ ተመስገን፣ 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 ተመስገን። ነፍሰይ ተኽብረካ ኣላ፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ነፍሰይ፣ ነፍሰይ፣ ነፍሰይ ተኽብረካ ኣላ፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ሃሌሉያ። ሓዚሉ ሓንጊሩ ተኸናኺኑኒ፣ ብኢደይ ሒዙ ኣሳልዩኒ፣ ከይወድቕ ከይሕለል በርትዕ ኢሉኒ፣ እቲ ተስፋ ቃሉ ኣነቓቒሑኒ፣ ብሓድሽ ዘይቲ ቀቢኡ ኣውጺኡኒ። ሃሌሉያ። ሓዚሉ ሓንጊሩ ተኸናኺኑኒ፣ ብኢደይ ሒዙ፣ ብኢደይ ኣሳልዩኒ፣ ኣሳልዩኒ፣ ከይወድቕ፣ ከይወድቕ ከይሕለል በርትዕ ኢሉኒ፣ በርትዕ ኢሉኒ፣ እቲ ተስፋ ቃሉ፣ እቲ ተስፋ ቃሉ ኣነቓቒሑኒ፣ ኣነቓቒሑኒ፣ ብሓድሽ ዘይቲ፣ ብሓድሽ ዘይቲ ቀቢኡ ኣውጺኡኒ፣ ቀቢኡ ኣውጺኡኒ። ሓዚሉ ሓንጊሩ ተኸናኺኑኒ፣ ብኢደይ ሒዙ ኣሳልዩኒ፣ ከይወድቕ ከይሕለል በርትዒ ኢሉኒ፣ እቲ ተስፋ ቃሉ ኣነ። ኢየሱስ ኣብ ሰማይ ምድሪ ንጉስ ኢኻ። ክብሪ ሃብዎ እስከ፣ ሃሌሉያ። ንጉስ ኢኻ። ኢየሱስ ኣብ ሰማይ ምድሪ ንጉስ ኢኻ። ንጉስ ኢኻ። ስለዚ ፍቅር ኢየሱስ ኣብ ሰማይ ምድሪ ንጉስ ኢኻ። ንሰግደልካ ንጉስ ኢኻ። ኢየሱስ ኣብ ሰማይ ምድሪ ንጉስ ኢኻ። ንጉስ ኢኻ። ንጉስ ኢኻ። ኢየሱስ ኣብ ሰማይ ምድሪ ንጉስ ኢኻ። ንጉስ ኢኻ። ሃሌሉያ። ኣኽብርዎ እስከ፣ ሃሌሉያ። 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 ክብሪ ኩሉ ክትወስድ ብቑዕ ኢኻ። ኣምልኾ ክትወስድ ብቑዕ ኢኻ። ሃሌሉያ። ንጉስ ናይ ነገስታት፣ ሓያል ናይ ሓያላት። ሃሌሉያ። ኣምላኽ ናይ ኣማልኽቲ፣ ከማኻ ዝበለ ኣይተዘነየን ኣብ ሰማይ ኣብ ምድሪ። ሃሌሉያ። ሃሌሉያ። ሃዋርያ ጳውሎስ እንታይ ኢሉ ኣሎ ኣብ ሮሜ ሲ? ካብ ሰዓርቲ እንታይ ኢሉ? ኣዚና ንበልጽ ኢና። እስኪ ካብ ሰዓሪ ይበልጽ እየ እስኪ በሉ። ኣዝየ ይበልጽ እየ። ካብ ሰዓርቲ ኣዝየ ይበልጽ እየ። ሃሌሉያ። ኣይንሰዓርን ኢና። ንሕና ሰዓርቲ ኢና። ሃሌሉያ። ንሕና ጥዑም መኣዛ ክንከውን እምበር፣ ጥዑም ሽታ ክንከውን እምበረይ። ሃሌሉያ። ሕማቕ ዓንዲ ክንከውን ኣይተጸዋዕናን። ሃሌሉያ። ኣነ ጥዑም መኣዛ እየ እስኪ በሉ። ኣነ ጥዑም ሽታ እየ። ጸላኢ ዘጻወዶ ኣይሰምዖን እየ። ሃሌሉያ። ኣነ ንኸምኡ እየ ተጸዊዐ። ሃሌሉያ። ሽታይ ጥዑም ሽቶ ንኽሽትት። ሃሌሉያ። ሃሌሉያ። ደጊምና ክንዝምር ኢና። ሃሌሉያ። ከርክቦም ኢሉ ነዲሩ። ናብ ሙሴ ድማ ክመልሰኩም እዩ። ሃሌሉያ። ሃሌሉያ። ዘለዎ ኸርኢ ኣፍሊጡ። እንታይ ኮይኑ ፈራዲ? ባሕሪ ኮይኑ ፈራዲ ኣብ መንጎና ዝፈላሊ። ሃሌሉያ። እቲ ንጸላእተይ ዝወሓጠ ባሕሪ ንዓይ ግን ኮይኑኒ መስገሪ። መስገሪ ናይ ሃሌሉያ። ዝውሕጠና የለን። ዝውሕጠኒ የለን እስከ በሉ ሃሌሉያ። ኣይወሓጥን እየ ሃሌሉያ። ክሰግር እየ ሃሌሉያ። ንገርዎ ሃሌሉያ። ኩሎም ናይ እምነት ኣቦታት ጥሒሶም እዮም ከይዶም። ሃሌሉያ። ክንጥሕስ ኢና ሃሌሉያ። ክንስዕር ኢና ሃሌሉያ። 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 ከርክቦም ኢሉ ገስጊሱ፣ ዘለዎ ከርኢ ኣፍሊጡ፣ ባሕሪ እንዶ ኮይኑ ፈራዲ፣ ኣብ መንጎና ዝፈላሊ። ዝወሓጠ ባሕሪ፣ ንዓይ ግን ኮይኑ መስገሪ፣ ንዓይ ግን ኮይኑ መስገሪ። ንጸላእተይ ዝወሓጠ ባሕሪ፣ ንዓይ ግን ኮይኑ መስገሪ፣ ንዓይ ግን። እንደገና እስከ ሃሌሉያ። ከርክቦም ኢሉ ገስጊሱ፣ ዘለዎ ባሕሪ እንዶ ኮይኑ፣ ባሕሪ እንዶ ኮይኑ ፈራዲ፣ ኣብ መንጎና ዝፈላሊ። ንጸላእተይ ዝወሓጠ ባሕሪ፣ ንዓይ ግን ኮይኑ መስገሪ፣ ንዓይ ግን ኮይኑ መስገሪ። ንጸላእተይ ዝወሓጠ ባሕሪ፣ ንዓይ ግን ኮይኑ መስገሪ፣ ንዓይ ግን ኮይኑ መስገሪ። ሃሌሉያ። ብኹሉ እየ እጽቀጥ እየ፣ ግና ኸተስፋ ኣይቆርጽን፣ ኣይቆርጽን እየ። ብኹሉ ወገን፣ ብኹሉ ወገን እጽቀጥ እየ፣ ግና ኸተስፋ ኣይቆርጽን እየ። ኣይሕለልን እየ። ኣይሕለልን እየ፣ ኣይሕለልን እየ፣ ንግሆ ምሸት ክጎይ እየ ናብ መስቀሉ። እኽእሎ እየ በቲ ዝህበኒ ሓይሉ። ንግሆ ምሸት ክጎይ እየ ናብ መስቀሉ። እኽእሎ እየ በቲ ዝህበኒ ንግሆ ምሸት፣ ሃሌሉያ። ንግሆ ምሸት ክጎይ እየ ናብ መስቀሉ። እኽእሎ እየ በቲ ዝህበኒ ሓይሉ። ንግሆ ምሸት፣ ሃሌሉያ። ንግሆ ምሸት ክጎይ እየ ናብ መስቀሉ። እኽእሎ እየ በቲ ዝህበኒ ሓይሉ። ስለዚ ክዝምረሉ፣ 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 ክቓንየሉ፣ ክቓንየሉ፣ እልል ክብለሉ፣ እልል ክብለሉ፣ እልል ክሽብሽበሉ፣ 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 ክሽብሽበሉ። ዘምር ዘምር ይብለኒ ኣሎ ክዝምረሉ። ዝለል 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 ይብለኒ ኣሎ ክዘለል ጨጉሪ። ዓልል ዓልል ይብለኒ ኣሎ ዕልል ጨድር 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 ይብለኒ ኣሎ ክጭድር። ዘምር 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 ይብለኒ ኣሎ ክዝምረሉ። ዝለል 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 ይብለኒ ኣሎ ክዘለሉ። ዓልል ዓልል ይብለኒ ኣሎ ክዕልለሉ። ጨድር ጨድር ይብለኒ ክጭድረሉ። ብሓዊ እንተሓለፍኩ ኣየንድደንን፣ ብሓዊ እንተሓለፍኩ ኣይከንድደንን እዩ። ሃልሃልታ እውን ተኾነ ኣይህልኽኸንን እዩ። ብሓዊ፣ ብሓዊ እንተሓለፍኩ ኣየንድደንን እዩ። ሃልሃልታ እውን ተኾነ የመልክዓኒ፣ የመልክዓኒ፣ የጸብቐኒ፣ ትዕግስቲ ይስረኒ፣ ኣድሚቑ ኮሊዑ የውፅኣኒ። ሃሌሉያ። የመልክዓኒ፣ የጸብቐኒ፣ ትዕግስቲ የምህረኒ፣ ኣድሚቑ ኮሊዑ የመልክዓኒ። ሃሌሉያ። የመልክዓኒ፣ የጸብቐኒ፣ ትዕግስቲ የምህረኒ፣ ኣድሚቑ ኮሊዑ። ስለዚ ክዝምሮ፣ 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 ክዝምሮ ንኣምላኸይ። ንኣምላኸ ክዝምር ከኽብሮ፣ ንኣምላኸ ክዝምር ከኽብሮ። ሃሌሉያ። ከምቲ ዝምሃረኒ ኩሉ ግዜ ከመስግኖ፣ ከምቲ ዘለመደኒ ኣብ ውሻጠይ ክዝምሮ፣ ኣመስግኖ፣ ኣመስግኖ ይብለኒ ኣሎ፣ ከመስግኖ። ኩነታተይ ከይረኤኹ ከመስግኖ፣ እቲ ዝሓልፎ ከይረኤኹ ከመስግኖ። ሃሌሉያ። ከምቲ ዝመሃረኒ ኩሉ ግዜ ከመስግኖ፣ ከምቲ ዘልመደኒ ኣብ ውሻጠይ፣ ኣብ ውሻጠይ ክዝምሮ፣ ከምቲ ዝመሃረኒ ኩሉ ግዜ ከመስግኖ፣ ከምቲ ዘልመደኒ ንፋስ ኮነ። መሰንቆይ፣ መሰንቆይ ኣብዕሎ ኣይሰቅል። ኩልግዜ፣ ኩልግዜ ይዝምር ብሓጎስ ኮነ ሓዘን። ከም ዘይተገብረሉ ስቕ ኣይብልን ኢደይ ኣይህብን። ከም ዘይተገብረሉ ስቕ ኣይብልን ኢደይ ኣይህብን። ክዝምር እየ፣ ክዝምር እየ ገና፣ ክዝምር እየ ገና፣ ክዝምር እየ፣ ክዝምር እየ ገና፣ ክዝምር እየ። ኣብ በረኽቲ ገና፣ ኣብ በረኽቲ ገና፣ ክዝምር እየ ገና፣ ክዝምር እየ፣ ክዝምር እየ ገና፣ ክዝምር እየ ገና። ኣብ ኣደባባያት፣ ኣብ ኣደባባያት ገና ክዝምር እየ፣ ክዝምር እየ፣ ክዝምር እየ፣ ክዝምር እየ ገና፣ ገና፣ ገና ክዝምር እየ ገና። ኣብ በረኽቲ ገና፣ ገና፣ ገና ክዝምር እየ ገና። መሰንቆይ ኣብ ዕሙር ኣይሰግድ። እስከ ሎሚ መሰንቆና ዝሰማዕና፣ ሃሌሉያ። ክዝምር እየ። ብሓጎስ ኮነ፣ ብሓጎስ ይኹን ብሓዘን፣ መሰንቆይ ኣብ ዕሙር ኣይሰግድ። ኩል ግዜ፣ ኩል ግዜ ይዝምር። ብሓጎስ ኮነ፣ ብሓጎስ ኮነ ሓዘን፣ መሰንቆይ፣ መሰንቆይ ኣብ ዕሙር ኣይሰግድ። ኩል ግዜ ብሓባር፣ ሃሌሉያ። ብሓጎስ ኮነ ሓዘን፣ መሰንቆይ ኣብ ዕሙር ኣይሰግድ። ኩል ግዜ፣ ኩል ግዜ ይዝምር። ብሓጎስ ኮነ፣ ብሓጎስ ኮነ ሓዘን፣ ከም ዘይተገብረሉ ስቕ ኣይብልን ኢደይ ኣይህብን። ከም ዘይተገብረሉ ስቕ ኣይብልን ኢደይ ኣይህብን። ከም ዘይተገብረሉ ስቕ ኣይብልን ኢደይ ኣይህብን። ሃሌሉያ። መሰንቆይ ኣብ ዕቦል ኣይሰቅልን እስከ በሉ። ሃሌሉያ። ሃሌሉያ። ደው ኣየብልን። ሃሌሉያ። ከምልኾ እየ ነዚ ዓቢ ኣምላኽ። ከኽብሮ እየ። ሃሌሉያ። ክውድሶ እየ። ኣይደክምን እየ፣ ኣይሕለልን እየ። እስከ ሓንሳብ ሃሌሉያ። ኣብቲ ውሽጢ ቅድስተ ቅዱሳን ኣቲና ክነኽብሮ ኢና። ሃሌሉያ። ሃሌሉያ። ሒዝናዮ ዝመጻና መስዋእቲ ምስጋና እስኪ ነፍስሰሉ። ሃሌሉያ። ተመስገን የሱስ ብነገር ኩሉ። ሃሌሉያ። ካባኻ እዩ ኮይኑለይ። ሃሌሉያ። ካባይ ዝኾነ የለን። ሃሌሉያ። እጽቀጥ እየ፣ ግና ኸ ተስፋ ኣይቆርጽን እየ። ብኹሉ ወገን እጽቀጥ እየ፣ ግና ኸ ተስፋ ኣይቆርጽን እየ። ኣይሕለልን እየ፣ ኣይሕለልን እየ። ንግሆ ምሸት ክጎይ እየ ናብ መስቀሉ። እኽእሎ እየ በቲ ዝህበኒ ሓይሉ። ንግሆ ምሸት ክጎይ እየ ናብ መስቀሉ። እኽእሎ እየ በቲ ዝህበኒ ሓይሉ። ሃሌሉያ። ዓብዪ ኣምላኽ፣ ሃሌሉያ። ዓብዪ ኣቦ፣ ሃሌሉያ። ይሽተት ኣብ መቕደስካ መስዋእቲ ምስጋናና ከም መስዋእቲ ናይ ኣቤል ይኹነልካ። ሃሌሉያ። ኣይበጽሖን ዘሚረ፣ ሰፊሕ እዩ ውዕለትካ፣ ምቑጻሩ ይስእን፣ እንተ ጀመርኩ እኳ፣ ኣንታ መዕረፊ ልበይ የሱስ፣ ክበረሉ እምበር ኣቕርበልካ። ሰማዕ ጸሎተይ የሱስ፣ እዚ እኳ ክውሕደካ። ኣንታ መዕረፊ ልበይ፣ ኣንታ መዕረፊ ልበይ የሱስ፣ እዚ እኳ ክውሕደካ። ኣምልኸካ ኣለኹ፣ ባህ እናበለኒ እሰግደልካ ኣለኹ፣ ተረዲኡኒ ይፈሰልካ ኣለኹ። ውሽጠይ መሊኡኒ፣ ውሽጠይ መሊኡ የዕብየካ፣ የዕብየካ ኣለኹ። ኦ ማለተይ ኮይኑኒ፣ ማለተይ ኮይኑኒ ኣምልኸካ፣ ኣምልኸካ ኣለኹ። ባህ እናበለኒ፣ ባህ እናበለኒ እሰግደልካ፣ እሰግደልካ ኣለኹ። ኦ ተረዲኡኒ፣ ተረዲኡኒ እፈሰልካ፣ እፈሰልካ ኣለኹ። ውሽጠይ መሊኡኒ፣ ውሽጠይ መሊኡኒ። ኦ የዕብየካ፣ የዕብየካ ኣለኹ። ማለተይ ኮይኑኒ ኣባዬ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ። ተረዲኡኒ፣ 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 ውሽጠይ መሊኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ። ሃሌሉያ። ነዕብየካ ኣሎና። ሃሌሉያ። ማለትና ኮይኑ ነኽብረካ ኣሎና። ክብሪ ንህበካ ኣሎና። ስግደት ይግብኣካ እዩ እሞ የሱስ ተመስገን። ስለ ኩሉ ሰናይ ተግባርካ ሽምካ ይባረኽ። ሃሌሉያ። ጎይታ ባርኽኩም። ኣምላኽ ይመስገን። እስከ ናብ ሞባእን ዕሽርን ክንሓልፍ ኢና። ኣሸር ናብ ዘዝመኑ ክንጽሊ ኢና ብሓባር። መዘምራን ጎይታ ይባረኩም። እግዚኣብሔር ጸጋ የብዝሓልኩም። ካብ ክብሪ ናብ ክብሪ ኺዱ። እስከ ኣምላኽ ይመስገን። መጽሓፍ ቅዱስ ዝሓዝኩም ምሳሌ ምዕራፍ 3 ክንከይድና። ምሳሌ ምዕራፍ 3 ፍቕዲ 9። ረኺብኩሞ? መጽሓፍ ቅዱስ ኣውፅኤ ኢለ ገሊኹም ስኢልኩም ኣለኹም። እሺ፣ ቃል ኣምላኽ ከም ዝብል፣ ብጥሪትካን ብኹሉ በኹሪ ፍርያትካን ንእግዚኣብሔር እንታይ ግበሮ? ኣኽብሮ ኢሉ። እዚ ክትህብ ከለኻስ ኣምላኽ ክኸብር እዩ ማለት እዩ። ኣእዳውኩም ሓፍ ኣብልዎ፣ ኣብ ኢድኩም ሒዝኩም፣ እቲ ንኣምላኽ ኢልኩም ዝሓዝኩሞ፣ ጎይታ ብሽም የሱስ ክርስቶስ ንጽሊ። ዝወሃብ ስለ ዝሃብካና ተመስገን። እግዚኣብሔር ቅዱስ ተግባር ኣእዳውና ባርኽ። እዚ ናብ ቤትካ ኢልና ሒዝናዮ መጺና ዘለና እግዚኣብሔር ቅዱስ ተባርኾ ንስኻ ኢኻ እሞ፣ እግዚኣብሔር ቅዱስ ከምቲ ጳውሎስ ዝበሎ፣ ኣነስ ውህበትኩም ደልየ ኣይኮንኩን፣ ንዓኹም መታን ክበዝሓልኩም ተጻሕፈ። እግዚኣብሔር ቅዱስ ክህቡ ከለዉ በረኸቶም ይብዛሕ። ክህቡ እናደለዩ እግዚኣብሔር ቅዱስ ዘይከኣሉ ግና እግዚኣብሔር ቅዱስ በረኸት ካብ ልዕሊኦም ይውሓስ። ጸጋ ዘበለ ኣብ ልዕሊ ደቅኻ ይኹን። በረኸትና ሰማያትና ይከፈት። ብሓድሽ ሓይሊ ይተዓጠቑ። ጸልማት ዘበለ ይወቓዕ። ክፉእ ዘበለ ይወቓዕ። ረጋም መንፈስ ይወቓዕ። በረኸትና ዝሓዘ ይወቓዕ። እስከ ብሓደ ድምፂ ይወቓዕ በሉ። እንደገና፣ እንደገና፣ እንደገና። ኣሜን። ኣብ ኣእዳውኩም እግዚኣብሔር በረኸት ኣዚዙ ኣሎ። ተመስገን። እስኪ ዓው ኢልኩም ሃሌሉያ በሉ እሞ። እንደገና፣ እንደገና። ኣሜን። እቲ ዕሽር መባእ እንዳተዋፅአ ከሎ ምናልባሽ ኣብ ማእኸልና ኣጋይሽ እንተለኹም ሰላም ክንብለኩም። ኣጋይሽ እንተለኹም ሰላም ክንብለኩም። ምልክት ኣእዳው ክርኢ። ኣጋይሽ የለውን? ሙሴ ለኣዛር ዝርኢ ኣለኹ። ሙሴ እንኳዕ ደሓን መጻኻ። ዌልካም። ብዙሓት ሰባት ንሙሴ እቲ ነዊሕ እልል ዝብል እዮም ዝፈልጥዎ። ግን ኣብ መንሱዕ ዓለም ትርጉም ኣለዎ። ያ። ኣምላኽ ይመስገን። መደባትና ከም ዘለዎ እዩ ዘሎ። 11 እዩ ዝጅምር። እቶም ብኦንላይን ትከታተሉና ከዓ ጎይታ ይባርኸኩም። ኣብ ዘለኹም ኮንኩም ኢንካሬጅ ንገብረኩም ምሳና ክትሓብሩ ማለት እዩ። ሰዓት 11 ጀሚርና ሓፂር ግዜ ስለ ዘለና ኣብ ግዜና ተመፂና እቲ ግዜ ብግቡእ ክንጥቀመሉ ኢና። ካልእ ሓሙስ ሓሙስ ፅቡቕ ግዜ ጀሚርና ኣለና። ሰዓት 5 እያ ትጅምር። ፕሊስ እታ ግዜ ንጠቀመላ። ጃስት ሰዓትን ፈረቓን እያ። ኣምላኽ ይመስገን። ኣብዚ ከባቢ ዘለና ኩልኹም ኣብ ኣለኹም በዓል ኢንጂነር መድሃኔ፣ ኢንጂነር ሓጎስ፣ ዳኒ፣ ብፍላይ ንዓኹም ስፔሲፊክ ኢልና ኢና ካብ መጀመርያ ሰብ ስለ ዝገበርናያ ንስኻትኩም ብፍላይ ክትተርፉ ኣይንደልየኩም ኢና። ክትርብሑ መታን ክትጥቀሙ። ኩሉ ሰብ ዕዱም እዩ፣ ንዕኦም ጥራይ ከዓ ኣይበልኩም። ኩሉ ሰብ ክመፅእ ዕዱም እዩ። ስለዚ እቲ ቤተ ክርስቲያን ዝገበረቶ ፕሮግራማት መፂኹም ተጠቀምሉ። ስለዚ ኣብ ሕብረት እዩ ዕብየት ዝርከብ። እንተ ደኣ ከም ዘለናዮ ንኸይድ ተኾይና ግን ኣብ ህይወትና ለውጢ ኣይክመፅን እዩ ማለት እዩ። ስለዚ ኣምላኽ ይመስገን ሎማዓንቲ እውን እግዚኣብሔር ሓድሽ ነገር ኣሎ። እስከ እግዚኣብሔር ክዛረበኒ ኢሉ ዝመፅእ ኣእዳው ክደሊ ኣለኹ። ርግፀኛታት ኢኹም? ልብኹም ተዳልዩ ኣሎ? እንተ ደኣ ተዳሊኹም ከም ተለኹም መጠን እግዚኣብሔር ክበፅሓኩም እዩ። ኣሜን እስከ በሉ። እስከ ዓው ኢልኩም ሃሌሉያ በል። እንደገና ኣሜን። ሎማዓንቲ ቃል ዘካፍለና ፓስተር እዩ፣ ናብዚ ክዕድሞ እየ። ዌልካም ፓስተር። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ኣብዚ ገዛ ሰብ ኣሎ ዶ? ሃሌሉያ። ክብሪ ኩሉ ንእግዚኣብሔር ይኹን። ሃሌሉያ። እስከ ክንጽሊ ኢና። እግዚኣብሔር ይመስገን። ዋው፣ ኩሉ ግዜ ኤግዛይትድ ኩኑ። ኩሉ ግዜ ናይ እግዚኣብሔር ነገር፣ ንቃል እግዚኣብሔር ኩሉ ግዜ ህንጡያት ክትኮኑ ቃል እግዚኣብሔር ይደሊ ማለት እዩ። ኩሉ ግዜ ሬዲ ዝኾነ ዝተዳለወ መንፈስ፣ ዝቃበል መንፈስ ክህልወኩም ኣዝዩ ኣገዳሲ እዩ። ሰብ ከምቲ ዝሓስቦ ከምኡ እዩ ዝነብር። ናይ ብሓቂ እግዚኣብሔር ሎሚ ክዛረበኒ እዩ፣ እግዚኣብሔር ንዓይ ዝዛረቦ ቋንቋ ኣለዎ እንድሕር ዳ ኢልና፣ ዋላ ኣርእስተይ ብዘየገድስ ብዛዕባ እንታይ ይዛረብ፣ ብርግጽ ክዛረበኩም እዩ። ብርግጽ ክዛረበኩም እዩ። ኣሜን። ስለዚ ኣማጻጽኣኹም ይወስን እዩ። ሕጂ እውን ኣላይን ግበርዎ፣ ኣላይን ግበርዎ። መን ይዛረብ ብዘየገድስ ካብዚ ቃል ክፈስስ ከሎ እግዚኣብሔር ይመስገን፣ እግዚኣብሔር ቃል እዩ። ኣሜን። ናይ እግዚኣብሔር ምኽሪ። ኣሜን። እግዚኣብሔር ንህዝቡ ይዛረብ እዩ። ሃሌሉያ፣ ሃሌሉያ። ሩሳ ታራና ማጋሶ ታራና ማዲራና ማጋሶ ፓ። እግዚኣብሔር ኣምላኽና ንባርኸካ ኣሎና። ዓብዪ ኣምላኽ፣ ስልጡን ኣምላኽ፣ ግኑን ዝኾንካ እግዚኣብሔር፣ ኣብ ዘመናት ኩሉ መወዳድርቲ መዘና ዘይብልካ፣ ሕጂ እውን እግዚኣብሔር ብልዕልናኻ ኣብ ዙፋንካ ስለ ዘለኻ ተመስገን። ብግርማ ኣብ ላዕሊ ኣብ ማሕደርካ፣ ኣብ ቅዱስ ማሕደርካ ስለ ዘለኻ ነመስግነካ ኣለና። ሓይልኻ ስለ ዘይደኸመ፣ መዓልታትካ ስለ ዘይውድኣ፣ ናይ ዘላለም ኣምላኽ፣ ናይ ዘላለም ኣምላኽ ጥራይ ደይኮንካ፣ ዘላለምነት ካባኻ ዝምንጩ ኣምላኽ ሽምካ ይባረኽ። ንባርኾ ኣለና ንሽምካ እግዚኣብሔር። እዘን መዓልታት እዚአን ትፈልጠን ኔርካ ንስኻ እግዚኣብሔር። እዘን እዋናት እዚአን፣ እዘን ክፉኣት ግዜያት ንስኻ ትፈልጠን ኔርካ እግዚኣብሔር። ንደቅኻ ከመይ ጌርካ ተስግር፣ ከመይ ጌርካ ተሕልፍካ ንስኻ ትፈልጥ ኢኻ እሞ ተመስገን እብል ኣለኹ። እግዚኣብሔር ኣቦ፣ ልቢ ማንም እኳ እግዚኣብሔር ኣቦ ከይዝሕል፣ ልቢ ማንም እኳ እግዚኣብሔር ኣቦ ንድሕሪት ከይተርፍ ብክርስቶስ ኢየሱስ ስም እጽሊ ኣለኹ። ከምቲ ባርያኻ ዝበሎ፣ ኣይ ኣብ ምድሪ ህያዋን ለውሃት እግዚኣብሔር ከም ዝርኢ እንተዘይኣምንስ ከም ዝበለ፣ ሎሚ ብእምነት ደው ክብሉ ደቅኻ ብሽም የሱስ ክርስቶስ ጽሊ ኣለኹ። መንፈስ እምነት ክኣትዎም ብሽም የሱስ ክርስቶስ ጽሊ ኣለኹ። እንሆ ቃልካ፣ እቲ ንሕና እንሰብኮ ቃል እምነት ተባሂሉ ከም ተጻሕፈ፣ ብክርስቶስ ኢየሱስ ስም ሎሚ እምነት ይሰዃዓዮ። እምነት ካብ ምስማዕ፣ ምስማዕ ካብ ቃል ክርስቶስ ተባሂሉ ከም ተጻሕፈ፣ እምነቶም ኣፕሊፍት ክኸውን በዚ መዓልቲ እዚ ብሽም የሱስ ክርስቶስ እጽሊ ኣለኹ። ንገጾም ሰብ ንገጹ መስትያት ከም ዝርኢ፣ እግዚኣብሔር ኣቦ ኣብ ቃልካ ከም መስትያት ምርኣይ ክኽእሉ ብሽም የሱስ ክርስቶስ ጽሊ ኣለኹ። ደገ ቃልካ ይከፈተልና። ቃልካ ሃበና ብክርስቶስ ኢየሱስ ያው ሽም። ኣሜን። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። Anyway, we are struggling with time. My best ማለት እዩ፣ መልእኽተይ ብዝግባእ ክሕልፍ። ነዚን ክልተ ሰናብቲ ብውሕዱ ዝኾና ብዛዕባ እምነት ክንርኢ ኢና ማለት እዩ። ኣምላኽ ይመስገን። ኣሜን። ኣመንቲ ዲኹም? ክንደየነት ኢኹም ትኣምኑ? ክንደየነት ኢኹም እግዚኣብሔር ኣብ ህይወተይሲ ኣብ ስራሕ እዩ ዘሎ ትብሉ? ገሌና እኮ ናትና መንገድታት፣ ናትና ምእታው ምውፃእ፣ ናትና ነገር ቶታሊ እግዚኣብሔር ዝገደፎ ኮይኑ ይስማዓና። ከምኡ ግን ኣይኮነን። ኣሜን። ስለዚ ሎሚ መዓልቲ ንሪኦ ኣርእስቲ ዓቢ ሰብ ዶ ወይስ ዓቢ እምነት? ዓቢ ሰብ ዶ ወይስ ዓቢ እምነት? ሓደ ሓደ ግዜ ቻለንጅስ ከጓንፈና ከሎ፣ ሽግር ከጓንፈና ከሎ ሲ ክንዲ ነቲ ዓቢ ኣምላኽ ንርእስ መን ኣሎ ዓቢ ሰብ ኢልና ኢና ሃሰስ ንብል። መጽሓፍ ቅዱስ ግን ዓባይ እምነት እምበር ዓቢ ሰብ ኣሎ ኣይብለናን እዩ። ኣሜን ኣሜን ዶ ክሰምዕ? ስለዚ ሎማዓንቲ ንስኻትኩም ክትኣምኑ ትኽእሉ ኢኹም። ዓባይ እምነት ክትህልወኩም ይኽእል እዩ። እግዚኣብሔር ይመስገን። እዛ እምነት እዚኣ ተላትኩም ከዓ ኣኽራናት ኩሉ ምግዓዝ ይከኣለኩም እዩ። ኣሜን። ንየማነ ጸጋም ነኽራን ክትርእዩ ኣይከድልየኩም እዩ። ንበረኽቲ ክትርእዩ ኣየድልየኩም እዩ ማለት እዩ። ኣምላኽ ይመስገን። ነቲ ተምልኾ ኣምላኽ፣ ነቲ ዝምልስ ዝጥምት ኣምላኽ ናብኡ ተኣሚንኩም ሲ ነገራት እታ ክገብር ትኽእሉ ኢኹም ማለት እዩ። ኣብ ናይ እግዚኣብሔር ተጸምዶ ኣብ ኩነታትኩም ኣምጺኹም ነገራት ክትቅይርዎ ክትጅምሩ ኢኹም ማለት እዩ። ኣሜን። ስለዚ እግዚኣብሔር ኣብ ህይወትናን ኣብ ነገራትናን ዝሰርሓሉ ዝንቀሳቐስ መዓስ እዩ እንድሕር ኢልና፣ ክንኣምኖ እንከለና ጥራይ እዩ። ናይ እግዚኣብሔር ምንቅስቓሳት ኣብ ህይወትና ብእምነት እዩ ዝኸውን። ኣለኹም ዶ ምሳይ? ብምንታይ ዝኸውን እየ ዝብል ዘለኹ? ብእምነት እዩ ዝኸውን። ሓደ ግዜ ሲ ብዛዕባ እምነት ሓደ ኣብ ዩቱብ ሰምዕ ነይረ ማለት እዩ። ድሕሪኡ ብጣዕሚ ሪስፐክት ዝገብሮ ናይ እግዚኣብሔር ሰብ እዩ። ብዛዕባ እምነት እውን ብዙሕ፣ ዋላ ካብ ስብከቱስ ብዙሕ ተረቢሐ ማለት እዩ። ግን እንታይ ይብል ነይሩ? ካብዞም ናይ ኤርትራ ኣቦታት እዩ። ኣብዚ ዘመንና ዘሎ ወለዶ ሲ ኢልዎ። በቃ፣ I don't know ከመይ ጌርና እምነት ከም ንምህሮ ኣይፈልጥን እየ። It's too late ሕጂ። ካልእ ወለዶ ከም ብሓድሽ እምነት፣ ምሻሎ፣ ካብ መጀመርያ ሼፕ ጌርካ፣ እምነት ምሂርካ፣ ትሬን ጌርካ ክትዕብዮ እንተዘይክኢልካ፣ እዚ ዘሎ ወለዶ እዚ ከሲርና ኢና ኢሉ። እወ፣ ተሰሚዕኒ፣ ኦፍ ኮርስ፣ ከምኡ ስለ ዝኾነት ሪያሊቲ ማለት እዩ። እንደገና ኸዓ ምስቲ ኩሉ ኣኽብሮተይ ከዓ ነቒፈ ማለት እዩ ነቲ ከምኡ ዝበለ። ምኽንያቱ፣ at a point፣ እዚ ናይ እምነት ዝብል ኣርእስቲ ኣቢዩዝ ስለ ዝኾነ፣ ሰባት ካብቲ ግቡእ ንላዕሊ መጢጦም መጣጢጦም ስለ ዝወሰድዎ ሲ፣ ብዛዕባ እምነት ካብ ዘይዛረብ ክንደይ ገይሩ፣ እንታይ ኮይኑ ገዲፍዎ ብዛዕባ እዚ ርእሲ ምዝራብ ኢለ ርእሰይ ይሓስብ ነይረ ማለት እዩ። ግናኸ እግዚኣብሔር ይመስገን፣ ሕጂ እውን ምእማን ይከኣል እዩ። ኣሜን። ምኽንያቱ መጽሓፍ ቅዱስ ክነግረና ከሎ፣ እምነት ካብ ምስማዕ እያ፣ ምስማዕ ኸዓ ብቓል ክርስቶስ ይብለና። እንድሕር ደኣ ብሓቂ ካብ ክርስቶስ ክንሰምዕ ክኢልና፣ ናይ ክርስቶስ የሱስ ድምፂ፣ ናይ ኣምላኽ ድምፂ ሲ is glorious። ብጣዕሚ እንታይ እዩ? ኣዝዩ ግርማዊ እዩ። ብግርማ እዩ ዝመጽእ፣ ብሓይሊ እዩ ዝመጽእ፣ ብስልጣን እዩ ዝመጽእ። ኣምላኽ ይመስገን። እንታይ ክትገብር ይኽእለካ እዩ? ክትኣምን፣ ገጥ ክትብል ይኽእለካ እዩ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ነገራት ኣቢዩዝ ስለ ዝኾኑ ወይ ከላይ ነገራት ልዕሊ ዓቕሚ ስለ ተመጡ ኣይትሓድጎምን ኢኻ። ገይ መሬጅ ኣሎ ኢልና መርዓ ገዲፍናዮ ዲና? ገዲፍናዮ ዲና? ኣይገደፍናዮን። በቲ ግቡእ መንገዱ እንታይ ንገብር ኣለና? ንምርዖ ኣለና። ኣይኮነን ድዩ? ካልእ ካልእ ኮይኑ ኢልናሲ ሓዊ ሓደ ሰብ ኣንዲዱ ወይ ሓዊ በቃ ሓዊ ክትጥቀም የብልካን ክትሕዝ የብልካን ኣይበሃልን እዩ። ሓዊ ከመይ ጌርካ ከም ትጥቀመሉ ጥራይ ኢኻ ክትፈልጥ ዘለካ ማለት እዩ። ስለዚ ኣብቲ ናይ እግዚኣብሔር ሓሳብ ናይ እግዚኣብሔር ምኽሪ ከዓ ኩሉ ምኽሪ ኣምላኽ እንታይ ክንገብር ኣለና ማለት እዩ? ነንግዜኡ ኤኪፕድ ክንከውን ክንክእል ኣለና። ክንህነፅ ኣሎና፣ ክንመሃር ኣሎና። ባይዘወይ ካብቲ ኣዝዩ ኣቢዝ ዝኾነ ፓርቲ እንደገና ዋላ በቲ ቁኑዕ መንገዱ ዋላ በቲ ትኽክል መንገዱ ክንገር ከሎ እውን ብጣዕሚ ሬዚስታንስ ዝበዝሖ ዓይነት ትምህርቲ ከዓ እዩ። ሬዚስታንስ ዝበዝሖ ትምህርቲ እዩ። ግና ኸ ኣምላኽ መስገን ቻሌንጅ ኣይፈርህን እየ። ኣምላኽ መስገን ሬዚስታንስ ኣይፈርህን እየ። ኣይ ብሊቭ እግዚኣብሔር እንታይ ክገብር ህይወትኩም፣ ኣካይዳኹም፣ መንገድታትኩም ከም ብመስትያት ኣብቲ ቃል ገይሩ ከርእየኩም ኣምላኽ መስገን። ኩላትና ከዓ ሓቢርና ናብ እምነት ገጽና እንስጉም ሰባት ክንከውን ማለት እዩ። ስለዚ ሎማዓንቲ ሓደ ሕቶ ክሓተኩም ከምቲ እቲ ሰብ ዝሓትቶ ማለት እዩ። ዝኾነ ይኹን ቻሌንጅ ከጓንፈኩም ከሎሲ፣ ዝኾነ ይኹን ቻሌንጅ ከጓንፈኩም ከሎ ቀዳማይ ትርእይዎሲ ናትኩም ትሕዝቶ ድዩ? ሓኪምኩም ድዩ? ወይስ ቁልሕ ኢልኩም ትጥምትዎም ኩሉ ግዜ ሰባት ድዮም? ወይስ ናብ መን? ናብ እግዚኣብሔር ኢኹም ትጥምቱ? ኣብዚኣ ኢና ትምዘን። እታ ናይ ብሓቂ ናይ እምነት ሰባት ዲና ኣይኮናን። ኣብዚኣ ትምዘን ማለት እዩ። ኩሉ ግዜ ስሙዝ ማለት ኣይኮነን ህይወት። ኩሉ ግዜ ሰላም ማለት ኣይኮነን ህይወት። ቻሌንጅስ ከጓንፍ ከሎ እንድሕር ደኣ ኩርምሽ ንብል ኣለና ኮይንና፣ እንድሕር ደኣ ናብቲ ኩሉ ዝኽእል ኣምላኽ ምጥማት ጽግመና ኣሎ ኮይኑ፣ ኣብቲ ዙርያ ናይ እምነት ክንገብር ከድልየና እዩ ማለት እዩ። ክንዓይ ክንሰርሕ የድልየና እዩ። ሓደ ነገር ኣሹርድ ክገብረልኩም፣ እምነት ምእማንኩም ብዘይ ሓርጎጽጎጽ ትሓልፉ ማለት ኣይኮነን። There is a lot of challenges ኣብ ህይወት። ብዙሕ ብድሆታት ኣሎ፣ ብዙሕ ቻሌንጅስ ኣሎ። ግና ኸ እግዚኣብሔር ይመስገን እንድሕር ደኣ ብእምነት ደው ኢልኩም ግን ኣብ ማእኸል እቲ ማዕበልሲ ንእግዚኣብሔር ከተመስግኑ ክትክእሉ ኢኹም። ኣብ ማእኸል እቲ ማዕበልሲ ናይ እግዚኣብሔር ከኣልነት፣ ናይ እግዚኣብሔር ዕቤት ከተውርዩ ክትክእሉ ኢኹም። ኣምላኽ ይመስገን። ማዕበል እናሃለወ ከሎ ማለት እዩ። ማዕበል ጸጥ ከይበለ ከሎ እንታይ ምግባር ክትክእሉ ኢኹም? ናይ እግዚኣብሔር ከኣልነት፣ ናይ እግዚኣብሔር ዕቤት፣ ናይ እግዚኣብሔር ግርማ እንታይ ክትገብሩ ትኽእሉ ኢኹም? ክትእውጁ ትኽእሉ ኢኹም። ኣምላኽ ይመስገን። ማዕበላት ከዓ ጸጥ ክብል ብግዲ እዩ ማለት እዩ። ስለዚ እግዚኣብሔር ይመስገን እንታይ ኢና ንብል ዘለና? ዓበይቲ ሰባት ኣይኮኑን ዘድልዮና፣ ዓባይ እምነት ተድልየና። መጽሓፍ ቅዱስና እንድሕር ዳሪና ኩሎም እቶም ዓበይቲ ዝበሃሉስ ብምንታይ ተመስኪሩሎም ይብለና? ብእምነት እዩ ተመስከረሎም ኢልና ኣሎ። ናብ ዕብራውያን ክንከይድና። ዕብራውያን 11 ኩላትና ሓቢርና ተውፃናዮ ጽቡቕ እዩ። መቸም ብዛዕባ እምነት እንድሕር ዳ ተላዒሉ ከይተነበት ዘይትሕለፍ ጥቕሲ ኣላትና ኣብ ዕብራውያን ማለት እዩ። ዕብራውያን 11 ኣብኡ እውን እቶም ናይ እምነት ሰባት ኣብኡ ተዘርዚሮም ንረኽቦም ኢና ማለት እዩ። ኣምላኽ ይመስገን። እቶም ንእግዚኣብሔር ባህ ዘበልዎ፣ ንእግዚኣብሔር ዘሐጎስዎ፣ ንእግዚኣብሔር ኣስሚሮም ዝሓለፉ ሰባት ማለት እዩ። ኣምላኽ ይመስገን። ስለዚ ከንብበ ካብ 1 ጀሚረ ስጋብ 6 ከንብበ። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳያ ብኣ እዩ ነቶም ዓበይቲ እተመስከረሎም። ዋ፣ እንታይ ደኣ ዓበይቲ የለውን ትብለና ጸኒሕካ? ኣብዚ ዓበይቲ እኒሄለውን ዶ ክትብሉ እንትኽእሉ ኢኹም፣ ደሓን ተመሊስና ክንሪኦ ኢና። ኦኬ? ብኣ እዩ እንታይ ተገብረሎም? ነቶም ዓበይቲ እተመስከረሎም። ዓለም ብቓል ኣምላኽ ከም እተፈጥረት፣ ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና። ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብኣኣ ብናይ መባኡ ክምስክረሉ ከሎ ጻድቕ ምዃኑ ብኣኣ ተመስከረሉ። ብሞቱ ኸኣ ገና ብኣ ገይሩ ይዛረብ ኣሎ። ሄኖክ ሞት ምእንቲ ኸይርኢ ብእምነት ገዓዘ፣ ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩ ነበረ እሞ፣ ኣምላኽ ስለ ዘግዓዞ ኣይተረኽበን። ብዘይ እምነት ግና ንኣምላኽ ከስምሮ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግባእ ብለና ማለት እዩ። እግዚኣብሔር ይመስገን። ስለዚ ኣብ ዙርያ እዚ ኢና ክንርኢ ሎማዓንቲ ማለት እዩ። ኣብቲ ቁጽሪ 6 ገለገለ ንኣምላኽ ደስመሩ ሰባት ክጠቅስ ጸኒሑ፣ ኣብ ቁጽሪ 6 ምስ በጽሐ እንታይ ኢሉ? ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። ዋው! እንታይ ክግበር ኣይከኣልን እዩ? ብዘይ እምነትሲ ዋላ ሓደ ሰብ ንኣምላኽ ከስምሮ ኣይክእልን። ብዘይ ቅድስና ኣይበለን፣ ብዘይ ፍቕሪ ኣይበለን፣ ብዘይ ጸሎት እውን ኣይኮነን ዘለና ዘሎ። እዚ ኩሉ ኣገዳሲ እዩ። እምነት ብምንታይ ትዓይ? ብምንታይ ፋንክሽን ትገብር? ብፍቕሪ እያ ፋንክሽን ትገብር። እታ ብፍቕሪ እትገብር እምነት እዩ ዝብለና መጽሓፍ ቅዱስ። እግዚኣብሔር ይመስገን። ጸሎት ኣገዳሲ ከም ዝኾነ ከየባተኽኩም ጸልዩ ኢልና ኣሎ። ጎይታና የሱስ ክርስቶስ ናይ ጸሎት ሰብ ነይሩ። ግና ኸ ኣምላኽ መስገን እታ ንእግዚኣብሔር ባህ ተብሎ፣ እታ ንእግዚኣብሔር እተስምሮ፣ ናብቲ ናይ እግዚኣብሔር ስምረት እተእትወና ግን ሓንቲ ነገር እያ ብለና ኣሎ። ኣምላኽ መስገን ንሳ ኸ እንታይ ኢልዋ? እምነት ኢሉ። እግዚኣብሔር ይመስገን። ስለዚ ንኣምላኽ ከተስምርዎ ዶ ትደልዩ? ኣምላኽ ኣብ ህይወትኩም ሲ ምስማር እንታይ ማለት ይመስልኩም? ከምዚ to please God፣ ንእግዚኣብሔር ምሕጓስ ይብሎ ኣብቲ ናይ እንግሊዝኛ። ኣብቲ ናይ ትግርኛ ግን ሞ ሃብታም እዩ። ምስማር ማለት ሲ በቃ ምእታውካ ምውፃእካስ እግዚኣብሔር እንታይ ክኸውን ከሎ ማለት እዩ፣ ደስ ክብሎ ከሎ፣ ክዓርፎ ከሎ፣ ነቲ ናይ ልቡ ነገር፣ ነቲ ናይ ልቡ ሓሳባት ሲ ፈጺምካ ንእግዚኣብሔር እንታይ ክትገብሮ ከለኻ፣ ከተቕስኖ፣ ባህ ከተብሎ ከለኻ፣ እዚ ምስማር ይበሃል። በቃ ሓሳበይ ሰሚርለይ ድሕር ኢልካስ ሓሳበይ እንታይ ኮይኑ ተፈጺሙ ማለት እዩ። ንእግዚኣብሔር እነስምረሉ መንገዲ ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ኣብ ልቡ ዘለዎ ሃቐናን ድሌትን ኣብዚ ምድሪ ስጋ ለቢሱ ክንሪኦ እንድሕር ደኣ ኮይንና፣ ኣብ ህይወትናን ኣብ ህይወት ካልኦትን ማለት እዩ። ኣምላኽ ይመስገን። እታ ተድልየና እንታይ እያ? ብዘይ እምነት ንኣምላኽ እንታይ ክንገብሮ ኣይንኽእል ኢና? ከነስምሮ ኣይንኽእልን ኢና። ስለዚ እምነት ኣውራ ነገር እዩ፣ ቀንዲ ነገር እዩ፣ ዓብዪ ነገር እዩ ማለት እዩ። ኣሜን። ስለዚ እዩ ኸዓ እቶም ዓበይቲ፣ እቶም ንኣምላኽ ዘስመርዎ፣ እቶም ዓበይቲ፣ ኣብቲ እንግሊዝኛ ክንሪኣ ኢና፣ እታ ዓበይቲ ትብል እንታይ ከም ዝኾነት ክንሪኣ ማለት እዩ። ዕብራውያን 11፣ Okay. For it, sorry, for by it the men of old gained approval ይብለና። The men of፣ እቶም ኤልደርስ ይብለና ኣብ ካልእ ኻኒ። እቶም ኤልደርስ፣ እቶም ቅድሜና ዝሓለፉ ዓበይቲ ዝበሃሉ ሰባት። ሕጂ ናይ ስቴተስ ዕቤት ኣይኮነን ዝዛረብ ዘሎ፣ እንታይ እዩ? እቶም ቅድሜና ዝሓለፉ ናይ እምነት ኣቦታት፣ እቶም ኣርኣያ ዝኾኑና ሰባት ንሳቶም ሲ እንታይ ዝኾኑ እዮም ይብለና ኣሎ? ንሳቶም ንርእሶም ኣፕሩቫል ዝረኸቡ ወይ ከላ ብቅድሚ እግዚኣብሔር እወ፣ ከምዚ እታ ኣፕሩቫል ሲ ፍቱን ምዃን፣ በቲ ናይ እግዚኣብሔር መለክዕ፣ በቲ ናይ እግዚኣብሔር መዐቀኒ ተዓቂንካስ ምሕላፍ ማለት እዩ። ኣሜን። ስለዚ እቶም ናይ እምነት ኣቦታት ቀዲሞም ቅድሜና ንኣምላኽ ዘስመርዎ ሰባት ሲ ሓንቲ ነገር ስለ ዝገበሩ እዮም። ንሳኻ እንታይ ስለ ዝገበሩ እዮም? ስለ ዝኣመኑ እዮም ይብለና ኣሎ። ኣምላኽ ይመስገን። ኣሜን። ብምንታይ እዮም ኣስሚሮሞ? ብእምነት እዮም ንእግዚኣብሔር ዘስመርዎ ይብለና። ደሰይም ኣብ ያዕቆብ ያዕቆብ 5 ድሕር ዳ ኸድና ካብ 14 ጀሚረ ኸም በ ኣብ ማእከልኩም ከ ዝሓመመ ኣሎ ሽማግለታት ማሕበር ይጸውዕ። ስፐሲፊክ ዝኾነ ብዛዕባ ሕማም፣ ብዛዕባ በረኸት፣ ብዛዕባ ገለ ኣይኮንኩን እቲ እምነት ዝብል ዘለኹ፣ ጀነራል ዝዛረብ ዘለኹ ካብዚ ሓሳባት ክወስድ ስለ ዝደለኹ እየ። ኣብ ማእከልኩም ዝሓመመ ኣሎ ንሽማግለታት ማሕበር ይጸውዕ፣ ንሳቶም ከኣ ብስም እግዚኣብሔር ዘይቲ እናለኸዩ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ። ገለገለ ሰባት ብዘይ ዘይቲ ኮይኑ ዝስምዖም ሰባት ኣለዉ። ስለዚ እምነቶም ኣብ እግዚኣብሔር ዘይኮነስ ኣብ ማቴሪያል ገይሮም ኣለዉ፣ ኣብ ነገራት ገይሮም ኣለዉ። ዘይቲ ከይዶም ካብ ኣኖይንትድ ዝበሃሉ ሰባት ተደይ ገዚኦም ብኡ ገይሮም ተደይ ጸልዮምሉ ሲ ዘይፍወሱ ኮይኑ ዝስምዖም ሰባት ኣለዉ። ብዙሓት እኳ ደኣ ሒደት ኣይኮንኩን ዘሎ። Which is እዚ ሚስኮንሰፕሽን ደይ ምርዳእ እዩ። እታ ጽሕፍቲ ንባዕላ እንታይ እያ ትብለና ዘላ? ዘይቲ እናለኸዩ ይጸልዩሉ ምሽ ኢሉ። ድሕር እንታይ ኢሉ? እታ ናይ እምነት ጸሎት ድማ ብለና ኣምላኽ መስገን። እቲ ዘይቲ ድዩ ድብል ዘሎ? ኖ። እታ ናይ እምነት ጸሎት ድማ ብለና ኣምላኽ መስገን። ነቲ ሕሙም እንታይ ክትገብሮ እያ? ከተድሕኖ እያ። ጎይታ እውን ከተንስኦ እዩ። ሓሚሙ ሓጢኣት ገይሩ እንተኾነ እውን ክሕደገሉ እዩ። እምበኣርሲ ምእንቲ ክትፈወሱ ንሓድሕድኩም ተኣመኑ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ ይብል። ሎሚ ኣይክንትንክፎን እዩ ኣብዚ ግን ሓደ ካብቲ ንእምነት ሂንደር ዝገብር፣ እምነት ከምቲ ዝግባእ ብእምነት ደው ክትብል ዘይገብረካ እንታይ እዩ? ሓጢኣት እዩ። ኣብኡ ጠቒስዎ ኣሎ ማለት እዩ። ሓጢኣት ገይሩ እንድሕር ደኣ ኮይኑ እውን እንታይ ክገብረሉ እዩ? ክሕደገሉ እዩ። ምኽንያቱ ምስ ሓጢኣቱ እንዳሓለወ ከሎ ሰብ ክኣምን ይሽገር እዩ። ንኣምላኽ ኣይኮነን ጨንቆ፣ ንዑ ንባዕሉ ነቲ ሰብ እንታይ ይኹን ጊልቲ ኮንሽስ ኮይኑ ከሎ እንታይ ክገብር ኣይኽእልን እዩ? ክኣምን ኣይኽእልን እዩ። ስለዚ እንታይ ይኸውን እዩ? ይሽገር እዩ ማለት እዩ። ስለዚ ንሓድሕድኩም እንታይ ይኹን ኢሉ? ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ ብለና። ድሕሪኡ ኤልያስ ከማና ዝድኻሙ ሰብ እዩ ዝነበረ። ዝናብ ከይዘንብ ከዓ ጸሎት ጸለየ እሞ 3 ዓመት 6 ወርሕን ኣብ ምድሪ ኣይዘነበን። ከም ብሓድሽ ድማ ጸለየ፣ ሰማይ ከዓ ዝናብ ሃበ፣ ምድሪ ከዓ ፍሪኣ ኣብቆለት ይብለና። እግዚኣብሔር ይመስገን። ስለዚ ኣብዚ እንታይ ይብለና ዘሎ? ብዛዕባ ኤልያስ፣ ብዛዕባ እምነት እዩ ዝምህር ዘሎ። ሓደ ናይ እምነት ኣቦ ካብቶም ኣቦታት ኣምፂኡ ንመን የምፃልና ኣሎ? ኤልያስ። ኤልያስ ማለት ካብ ላዕሊ ካብ ሰማይ ሓዊ ዘውረደ ሰብ እዩ። እንድሕር ደኣ ርኢናዮ እቲ እምነቱ ማዕረ ክንደይ ዓብዪ ከም ዝነበረ፣ መጀመርያ እቲኣቶም ፈቲኖም ምስ ወድኡ ማይ ግበርሉ ኢልዎም ነቲ መሰውእ ማለት እዩ። ምክንያቱ ንሰባት ኤክስኪውዝ ብዘይህብ፣ መመኽኔታ ብዘይህብ መንገዲ ናይ እግዚኣብሔር ኢድ ክትረአ ስለ ዘለዋ ማለት እዩ። ኣምላኽ መስገን። ስለዚ ነዚ ናይ እግዚኣብሔር ሰብ እዚ ሲ እንታይ ይብለና ኣሎ? ኤልያስ እቲ ዓብዪ ኣይኮነን ዝብለና ዘሎ። ኤልያስ እቲ ፍሉይ ዝኾነ ገለገለ ኣይኮነን ዝብለና። ኤልያስ ከማና ዝድኻሙ ሰብ እዩ ዝነበረ። ፒሪየድ። ከማና ዝድኻሙ እንድሕር ደኣ ኢልና መጽሓፍ ቅዱስ ከም ክንገብሮ ኣይንኽእል ኢና። ከማና ዝድኻሙ ሰብ እዩ ነይሩ። ከማና ዝድኻሙ ሰብ ስለ ዝነበረ እኮ እዩ ኣብ ሕሰቦ ነዞም ኩሎም በዓላት ነቢያት፣ ነቶም ኩላቶም ዝነበሩ ናይ ሓሶት ነቢያት ቀራዲዱ ሲ ሓንቲ ንግስቲ ማለት እዩ ኣብ ገዛ ኮይና፣ ጽባሕ ርእስኻስ ኣብ ልዕሊ ክሳድካ እንተሪኢኻ ክትርኢኻ ገለ ኢላ ምስ ተዛረበቶ እንታይ ክኸውን ከሎ ንሪኦ? ክስንብድ ከሎ፣ ክፈርህ ከሎ፣ ክሃድም ከሎ ንሪኦ ማለት እዩ። ስለዚ እምነት ሎሚ እያ። ኣሜን። ሎሚ ንሎማዓንቲ ዝኸውን እንታይ ትደልያ ማለት እዩ? ቀለብ መግቢ ትደልያ ማለት እዩ። እግዚኣብሔር ይመስገን። ካብ ቃል እግዚኣብሔር ምስማዕ ትደሊ ማለት እዩ። ካብ ቃል እግዚኣብሔር ነንግዜኡ ዝኸውን ፊዲንግ ትደልያ ማለት እዩ። ስለዚ እንታይ ድብል ዘለኹ? ዓበይቲ ሰባት ክንከውን ኣይኮነን ዘድልየና ክንኣምን። ጀስት ዓባይ እምነት ክትህልወና እዩ ዘድልየና። ኣሜን። ማውንቴንስ ኣኽራናት ከነግዕዝሲ ከምዚ ፍሉይ ዝኾነ ክሬደንሻል ኣብ ቤት እግዚኣብሔር ዓመታት ክንቆጽር ገለገለ ኣይኮነን ዘድልየና። እኳ ደኣ ንኣሽቱ ከለና ከማን ንኣምን ነርና። ሶሪ። እኳ ደኣ ንኣሽቱ ከለና ሲምፕሊ ነቲ ቃል ናይ ምእማን፣ ናይ ምቕባል ዓቕሚ ነርና ማለት እዩ። ኣምላኽ ሕጂ እውን ከምኡ ዓይነት ኩሉ ግዜ ንልብና ናበይ ክንመልሶ እዩ ዘድልየና ዘሎ ማለት እዩ? ናብቲ ሪሰፕቲቭ ዝኾነ፣ ተቐባሊ ዝኾነ፣ ንቃል እግዚኣብሔር ከም ዘለዎ፣ ከም ቃል ኣምላኽ፣ ከም ቃል ሰብ ዘይኮነ ወይ ከላይ ከም ሬሊጅን ዘይኮነስ ከም ቃል እግዚኣብሔር ከምቲ ዘለዎ ዝቕበል ዓይነት ልቢ ክህልወና ናብኡ ክንመልስ እዩ ቃል እግዚኣብሔር ዝንገረና ዘሎ ማለት እዩ። ስለዚ ጸሎት ግብራ ብዙሕ ተስልጥ እያ ኢልዋ ኣሎ። ሕጂ ብዙሕ ተስልጥ እያ ኢልዋ ዘሎ ብዙሕ ግዜ ተዛሪበ ኣለኹ። Effectual and fervent prayer of a righteous man ይብለና ኣብቲ ናይ እንግሊዝኛ። ኣብቲ ናይ ትግርኛ ጸሎት ጻድቕ ጥራይ ኢልዋ ኣሎ ማለት እዩ። ክትጽሊ ከለኻ ሲ ብእምነት ዝተደረኸ ሓይሊ እምነት ዘለዎ ጸሎት እዩ እንታይ ዝገብር እዩ ዝብለና ዘሎ? ዘድምዕ ብለና። ከም ኤርትራውያን ኮ ጸለይቲ ኣለና። ሬሊጅየስ ክስታይ ስለ ዘለና፣ ባክግራውንድ ስለ ዘለና፣ ነገር ኩሉ በቃ ዋላ ኣምላኽ ክሕጎሰልና ሲ ብብዝሒ ጸሎት ኮይኑ እዩ ዝስማዓና። ጸሎት ጽቡቕ እዩ። I really encourage ማለት እዩ። ግናኸ እንታይ ይብለና ኣሎ? እታ እተድምዕ ጸሎት ወይ ከላይ እታ ተቕንዕ፣ እታ እተዓይ ጸሎት እንታይ ዓይነት ጸሎት እያ? ብናይ እምነት ድርኺት ዝተደረኸት እምነት ዘለዋ እያ። እታ ሪዛልት ዘለዋ ወይ ከላይ ውፅኢት ዘለዋ ጸሎት ሲ ብእምነት ዝጽለ ጸሎት እዩ። እግዚኣብሔር እንታይ ዝገብሮ ማለት እዩ? ዝሰምሮ ማለት እዩ። ኩሉ ጸሎት ስለተጸለየ ሪዛልት የምጽእ ወይ ከላይ ውፅኢት የምጽእ ማለት ኣይኮነን። ብዙሓት ሰባት ኣለዉ ብጣዕሚ ጸለይቲ፣ በቃ ጀስት እግሮም ጭዖት ክሳብ ዘውፅእ፣ ግን ኣብቲ ሪዛልት ግን ገለገለ ሰባት ከዓ ትሪኦም ጀስት ብሪፍ ግን ሪዛልት ዘለዎ ዓይነት ትሪኦ። እንታይ እቲ ፍልልይ እንድሕር ዳ ኢልና፣ ጀስት ፌዝ፣ ኣሜን፣ እምነት እዩ እቲ ፍልልይ ማለት እዩ። ስለዚ እግዚኣብሔር ይመስገን ንእግዚኣብሔር እተስምረሉ፣ ንእግዚኣብሔር ባህ ተብሎ፣ እግዚኣብሔር ኣብ ነገራትካ ትጸምዶ ብምንታይ ኢና ንብል ዘለና ማለት እዩ? ብእምነት እዩ ማለት እዩ። እግዚኣብሔር ክትኣምኖ ከለኻ ብጣዕሚ እዩ ደስ ዝብሎ። ኣብ መጽሓፍ ቅዱስ ተሪእና ሲ፣ ጎይታና የሱስ ክርስቶስ ብናይ ማንም ናይ ጸሎት ብዝሒ ተደኒቑ ይፈልጥ ድዩ? ተደኒቑ ይፈልጥ? ብናይ ማንም ሰብ ቅድስና ተደኒቑ ይፈልጥን እዩ። ያ፣ ብናይ ማንም ሰብ act of faith ግን ኩሉ ግዜ እንታይ ይገብሮ እዩ? ንጎይታና የሱስ ክርስቶስ ኢምፕረስ ይገብሮ፣ ደስ ይብሎ ማለት እዩ። ኣምላኽ ይመስገን። ሕጂ ብዙሕ ግዜ እንታይ ኢሉ ኣሎ? ተደኒቑ ኣሎ፣ ኣይኮነን? ከም ዝበለት እምነት ሲ፣ ስፔሻሊ እተን እምነታት እቲአን ከዓኒ ኣብ ዘይትጽበየን ቦታ እየን ረኺብወን። ሓንቲ ኣብቲያ ሓንቲ ለብጦን ዝነበረታ እሞ ኸዓ ንኣምላኽ ዝሃበት እምነት ኣይኮነን ድዩ? ናይ መወዳእታ ሳንቲማ፣ እታ ዘላታ ትሕዝቶኣ ዘበለ ኩሉ ክትህብ ከላስ እንታይ ተኣማሚና እያ? እግዚኣብሔር ይኽእል እዩ። እግዚኣብሔር ኣብ ዝፋን ኣሎ። ነገራተይ ምናልባት ከምኡ ኣይመስልኒ፣ ግናኸ ኣነ ሃብታም እየ ዝዓይነቱ ግብረ መልሲ ምስ ኣበለስ ጎይታና የሱስ ክርስቶስ ተገሪሙ። ካብ ማንም ሰብ ንላዕሊ ዝበዝሐ ዝሃበት እዚኣ ኢሉ። ኣሜን። ትፈልጡ ዲኹም ኣብ ቤት እግዚኣብሔር እቶም ዝህቡ ሰባት እቶም ዘለዎም ሰባት ኣይኮኑን። ፕሮፖርሽኔትሊ እንተ ዝሕሰብ፣ ካልኩሌት ተዝኸውን፣ እቲ ዘይብሉ ሰብ እዩ ዝህብ። ናይ እምነት ምልክት ከዓ እዩ እዚ። ስለዚ እግዚኣብሔር ይመስገን እመንዎ። The more ኣብ ፋይናንስ ኤክሰል እንዳገበርና ክንከይድ ከለና ዝጎድለና ዘሎ ኮይኑ ኣይሰማዓና። ንኣምላኽ እመንዎ፣ መሊሹ እኳ ደኣ ክገብረልኩም እዩ፣ ጸብለል ከብለኩም እዩ ብሰናይ ነገር ዘበለ። ኣሜን። እኳ ደኣ መሊሹ ከብዝሓኩም እዩ፣ ኣምላኽ ይመስገን። ስለዚ ካልኦት እውን ንጎይታ ባህ ዘበልዎ ነይሮም። ብዙሕ ዓይነት እምነት ከም ዘለዋ መጽሓፍ ቅዱስና ንርኢ ኢና ማለት እዩ። ገለ ትንክፍ ትንክፍ ከነብለ ኢና። ገለ ኣርባዕተ ዓይነት እምነት ክንርኢ ክንፍትን ኢና ማለት እዩ። ብፍላይ ኣብ ወንጌላት ጎይታና የሱስ ክርስቶስ ብዙሕ ግዜ ዝጠቃቕሶ ዝተናኽፎ ዓይነት እምነታት ነይሩ ማለት እዩ። ካብኡ ገለ እንዳረኣና ክንከይድ ኢና። ተቐዳመይቲ ጎደሎ እምነት እያ። ጎደሎ እምነት፣ እቲ ናይ እንግሊዝኛ little faith ዝብሎ፣ ንእሽተይ እምነት ወይ ከላይ ጎደሎ እምነት። እዚኣ ጥቕስታት በብሓደ ክኸዶ ስለ ዘይክእል ማለት እዩ። እዛ ዓይነት እምነት እዚኣ ብምንታይ እያ ትግለጽ መሲልኩም? ኩሉ ግዜ እዞም ሰባት፣ እዞም ከምዚ ዓይነት እምነት ዘላቶም ኣብ ፍርሃት፣ ኣብ ጭንቀት፣ ኣብ ምጥርጣር እዮም ዝነብሩ ማለት እዩ። እስኩም ኣለኹም ግዜ እንታይ እዩ? ማዕበላት ክመጽእ ከሎ ጠፋእና እዮም ዝብሉ። ገሓዚ ርኢናዮ ዶ? ገሓዚ እቶም ሰራዊት መጺኦም ምስ ከበቦ እንታይ ኢሉ? ሰራዊት ሶርያ ጠፋእና ጎይታ ኢሉ። ምሽ ኣሎ? ቁሩብ ከማን ናብ ኣምላኽ፣ ድምፂ ኣምላኽ፣ ናይ ኣምላኽ ነገርስ እንታይ፣ እግዚኣብሔርስ እንታይ ይብል? እንታይ ክምህረና ደልዩ? ምንም ከምኡ ዓይነት ነገር ኣይመፀን ናብ ኣእምሮ። እንታይ ስለ ዝኾነ? እምነት የላን። ወይ ከላይ ጎደሎ እምነት፣ ወይ ከላይ little faith ስለ ዝኾነት ማለት እዩ። እዚ ከምዚ ዓይነት ክስታይ፣ እቶም ጽሑፍ ዘለኹም፣ ማቴዎስ 6:30፣ ኣክቹዋሊ ካብ 24 ክሳብ 30 ክንሪኦ ንኽእል ኢና። ማቴዎስ 8:26፣ ማቴዎስ 14:31፣ ማቴዎስ 16:8፣ ከምኡውን ማቴዎስ 17:20። ኦኬ፣ ካብአን ገለ ሳምፕል ክንርኢ ክንፍትን ኢና ማለት እዩ። ስለዚ ኣብዚአን ኩለን ንሪአን ዘለና እንታይ እየን? ኣብ ኩለን ተን ጥቕስታት ካብኡ የውፅአን ተን ሓሳባት ማለት እዩ። እቶም ዝፈርሁ ማዕበላት፣ ጎይታና የሱስ ክርስቶስ ናብቲ ማዕዶ ንሳገር ምስ በሎምሲ ኣብቲ ጃልባ ኣትዮም ምሽ ድሕሪኡ ማዕበላት ከናውፃ ምስ ጀመረ ነታ ክስታይስ ነታ መርከብስ ነታ ጃልባ ስታ ኾኑ ይብለና፣ ፈርሁ ይብለና። ፈርሁ። ምስ ጎይታ እናሃለኻ ከለኻ፣ ምስ ጎይታ እንዳኾንካ ከለኻስ ክትፈርህ ዝከኣል እዩ ማለት እዩ። ጎይታ ኣብ ህይወትና እናሃለወ ከሎሲ እምነት፣ ጎለሎ እምነት ክህልወናስ ዝከኣል እዩ ማለት እዩ። ንጎይታ እንታይ ትብሎ? ንዓባ፣ ርዳእባ፣ ጠፋእኹባ፣ ገለገለ ትብል ማለት እዩ። ናይ እግዚኣብሔር ኮንሰፕት፣ ናይ እግዚኣብሔር ሓሳብ እንታይ ኣይገብረካን እዩ? ኣይስወጠካን፣ ኣይርዳእካን። እንታይ ዓይነት ሰባት እዮም እዚኦም እንድሕር ደኣ ኢልና፣ እምነት ካብ ምስማዕ እያ ብለና ቃል እግዚኣብሔር ኣብ ሮሜ 10:17 ክንሪኦ ከለና ምስማዕ ከዓ ብቓል ክርስቶስ ይብለና። ስለዚ እዚኦም ከምዚኦም ዓይነት ሰባት ብዛዕባ እምነት ማለት እዩ፣ ኣብ እምነት ጽቡቕ ገይሮም ዘይተተኽሉ፣ ኣብ እምነት ዘይተሰረቱ፣ ብኻልእ ኣዘራርባ እንታይ ማለት እዩ? እቲ ናይ ቃል ብርሃን ወይ ከላይ ናይ ቃል ኣብ ልቦም፣ እንታይ ክንብሎ፣ ምትካል ዘይረኸቡ ሰባት እዮም። ቃል እግዚኣብሔር መጀመርያ ምስ መጸ እንታይ እዩ ዝገብር መሲልኩም? ኣብ መንፈስና እዩ ዝትከል። ቅድሚ ኣቲቲዩድና ምቕያሩ ኣብ መንፈስና እዩ ዝትከል። ካብ መንፈስ ዝመጸ ብርሃን እዩ ሽዑ ነእምሮና እንታይ ዝገብሮ መሲልኩም? ናትና ኣቲቲዩድ፣ ናትና ጠመተ፣ ናትና ናይ ነገራት ኣመለኻኽታ ከይተረፈ እንታይ ዝገብሮ ማለት እዩ? ሽፍት ዝመጽእ ማለት እዩ። ስለዚ ኣብ ዝኾነ ይኹን ኤርያ ስትራግል ትገብርሉ፣ ኣብ ዝኾነ ይኹን ኤርያ ትሽገርሉ ማለት እዩ። ብጥዕና ዲኹም ትሽገሩ፣ ፋይናንስ ዲኹም ትሽገሩ፣ ብሪሌሽንሽፕ ዲኹም ትሽገሩ፣ ንኣምላኽ ኣብቲ ዙርያ እቲ ኣቋፂርኩም ደሊኹም ማለት እዩ። ኣምላኽ ይመስገን። ናይ እግዚኣብሔር ቃል እንታይ ይብል ኣብ ዙርያ እቲ? ደጊምኩም ደጋጊምኩም እንድሕር ደኣ ሰሚዕኹም ማለት እዩ። ኣምላኽ ይመስገን። ንምእማን ሓይሊ ክትረኽቡ ክትጅምሩ ኢኹም። ስለዚ እዛ ጎደሎ እምነት ዝብላ ዘሎ እንታይ እያ? እኹል ዝኾነ ብዛዕባ እምነት ካብ ቃል እግዚኣብሔር እኹል ዝኾነ መግቢ ዘይረኸበ፣ እኹል ዝኾነ ስንቂ ዘይረኸበ ነገራት እንከ ክለዓልሲ እንታይ ትብል ጥራይ ማለት እዩ? ጠፋእኹ ትብል ማለት እዩ። ማዕበል ክለዓል ከሎ ጠፋእኹ ጥራይ ዝመፀካ ማለት እዩ። እግዚኣብሔር ከስግረኒ እዩ። በዚ ሓሊፈሲ ዝሓሽኩ ሰበ ካብዚ ዝበለፀ ዓይነት ሰብ ኮይነ ክወፅእ እየ፣ ከምዞም ዝምሮ ዝፀናሕና ማለት እዩ። ዘብል ዓይነት ዘይብሉ ማለት እዩ። እንታይ ትኸውን ማለት እዩ? ርኽሙሽ ትብል ኣብኡ ከለኻ። እግዚኣብሔር ካብዚ ከውፃና ይደሊ ኣሎ። ኣሜን። ኢናፍ፣ ትፈልጡ ዲኹም? ኣብ እዚ ሳልሳይ ወራርሲ ከቲትና ከለና፣ ብጋሕቴላይ ከለና ማለት እዩ። ነንመዓልቲ ዝንገረና እንታይ ይመስልኩም? ጀስት ኣብ ናቕፋ ኢና፣ ካብ ሳሕል ኢና ተበጊስና ሳሕል ክንምለስ ኢና እዩ። ደይሊ ማለት እዩ። ልክዕ ከምዚ ጎልያድ እንዳተስአ ዝፍክረሎም ነበር፣ it's like that። መፂኦም ኦሪየንቴሽን ክህቡና ከለዉ፣ ከም ስርዓት ኣስተምሮ እቶም ናይ ፖለቲካዊ ጉዳያት እንዳመፁ ማለት እዩ፣ ካብ ኣስመራ ቀጻሊ እቶም ዓበይቲ ዝበሃሉ ሰባት ማለት እዮም። ኣብ ህግደፍ ዘለዉ ዓበይቲ ኩሎም ንፈልጦም ሰባት መፂኦም ምሂሮም ኣቢሎምና እዮም። ዋላ ሚኒስትራት ከይተረፈ ማለት እዩ። ሕጂ መፂኦም ክዛረቡኻ ከለዉ ኩሉ ግዜ እንታይ እዮም ዝብሉኻ? በቃ ጸገም የለን፣ እንደገና ኣዝሊቕና ከም ብሓድሽ ክንምለስ ኢና። እዚ ኩሉ ግዜ ግን ከምዚ ክበሃል ከሎ ግን I never፣ ትፈልጡ ዲኹም? Even one day ልበይ ፍራስትሬት ኮይነ ኣይፈልጥን እዩ። I know ናይ እግዚኣብሔር ባህሪ ይርዳእኒ ስለ ዝኾነ፣ ናይ እግዚኣብሔር ኔቸር ይርዳእኒ ስለ ዝኾነ ማለት እዩ። ፋይናሊ ባሮንቱ ተታሒዛ ምስ ተባሃለ፣ this is the ultimate፣ ናይ መወዳእታ ሂሚሌሽን እዚ እዩ። እግዚኣብሔር ንህዝቡ ዝዝክረሉ ግዜ ኢለ ማለት እዩ። ኣምላኽ ይመስገን። ትፈልጡ ዲኹም? The next 3, 4 days, I don't know, 5 days እቲ ፒስ ኣግሪመንት ተፈሪሙ ማለት እዩ። ኣምላኽ ይመስገን ንገዛና። ሕጂ እዚ ክብለኩም ከለኹ ግን ንዓይ ጥራይ ኣይኮንኩን ሒዘ ነይረ። I was saying it። ኩሉ ግዜ ፌሎሺፕ ነይርና እዩ። ምሸት ምሸት ኢና ንእከብ፣ ምሸት ምሸት ኢና ንጽሊ፣ ምሸት ምሸት ኢና ቃል እግዚኣብሔር ሼር ንገብር። I was declaring it ማለት እዩ። ኣምላኽ ይመስገን። የውጆ ከዓ ነይረ። እግዚኣብሔር ይባረኽ። Then እግዚኣብሔር ከም ባህሪ እዩ። ኣምላኽ ይመስገን ኣይልወጥን እዩ። ኣሜን። ዘልመደኩም ኣምላኽ never fail ኣየግብረኩም እዩ። ስለዚ እግዚኣብሔር ይባረኽ። ኣብ ዙርያ እቲ ዊዝደም ዝሰኣንኩምሉ ኤርያ ማለት እዩ፣ ኣብቲ ዝደኸምኩምሉ ከባቢታት እንታይ ክትገብሩ ኣለኩም ማለት እዩ? Back to the word፣ ናብ ቃል እግዚኣብሔር እንዳመፅኻ ዲግ ክትገብር ጥራይ ዘድልየካ። ኣሜን። እምነት ካብ ምንታይ ኢልና ኣሎ? ካብ ምስማዕ። ምስማዕ ከዓ ብቃል ክርስቶስ። እንድሕር ደኣ ኣብ ልብኻ ዝተተኽለ ቃል ጸኒሕካ እዩ፣ ከም ኩነታት ደይኮንካስ ከምቲ እግዚኣብሔር ዝሓስበልካ ክትዛረብ እትኽእል። ካብቶም 12 ኮ 10 ፌል ገይሮም ኣይኮነን ድዩ? 10 ፌል ገይሮም ኢሎም ግን እቶም ክልተ ፎሎው ኣይገበርዎምን። ኣብ ልቦም ነይርዎም እዩ ቃል እግዚኣብሔር ይመስገን። እንታይ ኮይኖም? They were convinced። ርትዒ ነይርዎም። እግዚኣብሔር ኩሉ ዝኽእል ኣምላኽ ከም ዝኾነ ማለት እዩ። ስለዚ እዚኣቶም ዓይነት ሰባት እንታይ እዮም? ናይ እግዚኣብሔር ከኣልነት ምስ ኣብ ልቦም ዘይተሰኣለ፣ ኣብ ህይወቶም ዘይተሰኣለ ሰባት፣ ናይ እግዚኣብሔር ከኣልነት እንታይ ዘይገብሮ? ደይተሰወጦም ሰባት እዮም። ስ እንታይ ዝበሃል ዘሎ? ጎደሎ እምነት ዝበሃል ዘሎ። ስለዚ እቲ level of sensitivity ናትካ፣ እቲ መንፈስ ኣምላኽ ዘለካ፣ ንቃል እግዚኣብሔር ዘለካ ሰንሲቲቪቲ እንድሕር ደኣ፣ እንድሕር ካብቲ ንግኡዛዊ ዓለም ዘለካ ሰንሲቲቪቲ ትሒቱ፣ definitely በቲ ኣብቲ ከባቢኻ ዝኸውን ነገር ክትውሰድ ብግዲ። ናይ ግድን እዩ። ከም ኩሉ ሰብ እኮ ኔጋቲቭ ሓሳብ መጸካ እዩ። ከም ኩሉ ሰብ እኮ ትፍተን ኢኻ። ከም ኩሉ ሰብ እኮ ኮሮና ክመጽእ ከሎሲ፣ ኮሮና መጽዩ ገለገለ ዝብል ነገር ተሃዲድ ይመጽእ እዩ። ሜድያ ትሰምዖ ኢኻ ኩሉ ነገር። ግን ኣምላኽ ይመስገን ኣብዚ ግን ኣሎካ ፊልተር ዝገብር ናይ እግዚኣብሔር ቃል ግን ኣሎካ። ኣሜን። እንታይ ዝገብር ማለት እዩ? ንፍርሃት ኔው ዝብል፣ ሪጀክት ዝገብር፣ ደው ክትብል ዝገብረካ ማለት እዩ። ኣምላኽ ይመስገን። ደው ኢልካሲ ሰባት ደው ክብሉ መታን እንታይ ክትገብር፣ ክትረድእ፣ ክትድግፍ ዝገብረካ ናይ እግዚኣብሔር ሓይሊ ኣሎካ። እግዚኣብሔር ይመስገን። ስለዚ ከምቲ ዝሰምዕዎ፣ ከምቲ ዝረኣይዎ ክስታይ ገይሮም። ዳዊት the first day ዝመጸላ ናብቲ ሰፈር ሰራዊት ሲ the first day ሪስፖንድ ገይሩ፣ ቀዳመይቲ መዓልቲ። ምክንያቱ እንድሕር ዳ ኢንተርቴን ጌርካዮ፣ ቀዳመይቲ መዓልቲ እስኪ ጽባሕ ከዓ ክሪኦ እስኪ ገለ፣ ሽዑ እንታይ ዕቤቱ፣ እቲ ተመክርኡ፣ እቲ ገለ መሊኡ ከተስተንትኖ እንድሕር ዳ ጀሚርካ፣ እንታይ ክትኸውን ማለት እዩ? Already you are a failure. ውዱቕ ኢኻ ማለት እዩ። ስለዚ ኣምላኽ ይመስገን፣ እታ ጉድላት እምነት ዝብሎም ዘሎ እንታይ እዩ? ካብቲ ናይ እግዚኣብሔር ዕቤት ወይ ከላይ ናይ እግዚኣብሔር ከኣልነት ንላዕሊ ሲ ነቲ ናይ ነገራት ኣብ ከባቢኦም ዝዓፍር ዘሎ ነገራት እንታይ ዝገብሩ? ዘሰላስልዎ ወይ ከላይ ዝሓስብዎ ሰባት ዝመጽእ ዓይነት ፍርሃት ዘለዎም ሰባት እዮም ማለት እዩ። ኦኬ፣ ኔክስት ንኽድ። ካልኣይ። ድኽምቲ እምነት። ኣብዚ ኸዓ እታ ካልኣይቲ እንታይ እዩ? እዞም ሰባት እዚኣቶም they have all the information። ገለገለ ሰባት ትሰምዖም ዲኹም? በቃ ብዘረባ they have እቲ ናይ እምነት ቃላት ይዛረብዎ እዮም፣ ይብልዎ እዮም፣ ኣብ ግብሪ ግን የለዎም። እንታይ ተሪፋቶም ኣላ? ኦኬ፣ እቲ ፕሪንስፕል ምናልባት ተረዲእዎም ኣሎ፣ ግን ነቲ ፕሪንስፕል ናብ ምንታይ? ናብ ተግባር ምቕያር ዝጨነቖም ሰባት እዮም እዚኣቶም ከዓኒ። ወይ ከላይ ናይ ተመክሮ ጉዳይ እዩ። መጽሓፍ ቅዱስ ክነግረና ከሎ ኩሉ ግዜ ኣብ ተመክሮ እንታይ ኣሎ? ሮሜ ምዕራፍ 5 ክዛረበና ከሎ፣ እቲ ምፍታን እታ እምነትካ እንታይ ምዃን? ምኩር ምዃን እያ ተምጽእ ይብለና። ምፍታን ይብለና ማለት እዩ። ስለዚ ኩሉ ግዜ ኣብ ቻለንጅስ ክትኣቱ ከለኻ ሲ ከጥሕለካ ኣይኮነን እቲ መደብ። እግዚኣብሔር ስቕ ኢሉ ናብ ቻለንጅስ እንዳኣተኻ ከለኻ ዝርእየካ ሲ ክኣልየካ እውን እኮ ክእል እዩ። ግን እንታይ ክገብረካ ማለት እዩ? ዝሓሽካ ሰብ ኮንካ፣ ዝሓሽ ምኩር ኮንካ ነገራት ክመጽእ ከሎ መታን ክትስሕቆ ክትክእል እዩ። ስለዚ ገለገለ ሰባት ግን ኩሉ ፕሪንስፕል ሒዞም ነገራት ክመጽእ ከሎ ግን they try to cut corners። በቃ ኣቋራጭ መንገዲ፣ መሽለኺት፣ መውፅኢት፣ ገለመታት እንዳናደዩ ነዚ ናይ እምነት ነገር ኣብ ህይወቶም ኤክሰርሳይዝ ዘይገብሩ ሰባት እዮም ካልእ ኣማራፅታት ዘናድዩ ማለት እዩ። ትሓምም ሓኪም ትኸይድ ቀልጢፍካ። You don't challenge it። ትስእን ፋይናንስ ትስእን ሻጥር ተኾንካ በቃ ገለመታት ገለገለ ኢልካ ካብ ብፆትካ መሽለጥ በቃ ምፅባይ የለና ኣምላኽ። ስለዚ እንታይ ኣይትድልብን ኢኻ? ተመክሮ ኣይትድልብን ኢኻ። ኤክስፒሪየንስ እንታይ ኣይትገብርን ኢኻ? ኣይተጥርን ኢኻ። ስለዚ እግዚኣብሔር እንታይ ኣይደልን ይመስልኩም? ብንበልዖ ንሰትዮን ክንጭነቕ ኣይደልየናን እዩ። ንሱ እንታይ ይገብር እዩ? ይሓሊ። ኣምላኽ ይመስገን። ሕጂ እንታይ ግን የድልየና? ከም ጉድላት እምነት ኮይና ደይኮናሲ ርእስና ናብዚ ናይ እግዚኣብሔር ከኣልነት ከነምፅኣ፣ ናብቲ ናይ እግዚኣብሔር ቃል ከነምፅኣ ኣምላኽ ይመስገን። በቲ ናይ እግዚኣብሔር ብርሃን ከ ኣምላኽ ይመስገን ርትዒ መሊሹ ክውስኸልና ክበዝሓልና የድልየና ማለት እዩ። ኣሜን። የስ፣ እቲ ቃል ክሳብ ዝፍትኖ ይብለና ንዮሴፍ ኮኒ፣ እቲ ቃል ክሳብ ዝፍትኖ፣ እቲ ዝተዋህቦ ቃል ክሳብ ዝፍትኖ እንታይ ገይርዎ? ኣብ ትሕቲ መቑሕ ኣትዩ። ጉድጓድ ጥራይ ኣይኮነን፣ ኣብ ትሕቲ መቑሕ መሊሹ ኣትዩ ማለት እዩ። ግና ኸ ኣምላኽ ይመስገን እቲ ገዛ ኣህዛብሲ ንጉስ ልኢኹ እንታይ ገበሮ? ኣፍትሖ ይብለና ኣምላኽ ይመስገን። ኣሜን። ናብ ናይ ክብሪ ቦትኡ ኸዓ ክመጽእ ከሎ ንሪኦ ማለት እግዚኣብሔር ይመስገን። ስለዚ እግዚኣብሔር ብተመክሮ እንሓልፎ ዓይነት እምነት ክህልወና ይደሊ። ሮሜ ምዕራፍ 4፣ መቸም ብዛዕባ እምነት ተዛሪብና፣ ሮሜ ምዕራፍ 4 ከይተንከፍናዮ ክንሓልፍ ከማይ ተኾንኩም ኣይሕሰብን እዩ ማለት እዩ። ሮሜ ምዕራፍ 4 ብዛዕባ መን ኢና ንርኢ? ብዛዕባ ናይ እምነት ኣቦና ዝኾነ ኣብርሃም። ካብ 18 እስካብ 22 ቅልጥፍ ኢለ ከንብቦ እየ ብሽም የሱስ። ከምቲ ብሁል ድማ ዘርእኻ ከምዚ ክኸውን እዩ። ተስፋ ኣብ ዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ። He believed in hope against hope ይብለና ኣብቲ ናይ እንግሊዝኛ። እቲ ኣብ ከባቢኡ ዘሎ ተስፋ የለን ጥራይ ዘይኮነሲ፣ ነቲ ኣምላኽ ዝተዛረቦ ተስፋሲ ዝጻረር ዝጻባእ ጥራይ እዩ ነይሩ ኣብ ከባቢኡ ይብለና ኣሎ። ግና ኸ ኣምላኽ መስገን ንምእማን እንታይ ኣይኮነን? ኣይደኸመን ይብለና። He was not weak in faith ይብለና። ብእምነት ድኹም ኣይነበረን ይብለና። ኣምላኽ መስገን ክጋፈጥ መሪጹ ማለት እዩ። ኣምላኽ መስገን ካብ ሰትል ዝገብር፣ በቃ ዋላ ፌል ተገበርኩሲ ኣብ ኢድ ኣምላኽ ይውደቕ ኢሉ ማለት እዩ። ኣምላኽ ይመስገን ምስ እግዚኣብሔር እንታይ ጀሚሩ ማለት እዩ? ፕረስ ክገብር ጀሚሩ ምስ እግዚኣብሔር። ኣሜን። ድሕሪኡ ኣስታት ወዲ 100 ዓመት ክነሱ ኢሉ ሙማት ስጉን ሙማት ማህፀን ሳራን እናረኣየ ንምእማን ኣይደኸመን። He was not weak in faith. ኣሜን። ግናኸ ንኣምላኽ ክብሪ እናሃበ። ዋው። ስለዚ ኣብ ማእኸል ማዕበል ኮንካሲ ለካ ንኣምላኽ ክብሪ ይወሃብ እዩ። ኣሜን። ፕሬዝ ጋድ ስለ ኮሮና እግዚኣብሔር ደሓሽና ሰባት ገይሩ ስለ ዘውፃና። ኣሜን ኣሜን ዶ ክሰምዕ? ፕሬዝ ጋድ ፎር ኮሮና ኦፖርቹኒቲ ስለ ዝህበና እግዚኣብሔር ማለት እዩ። ኣምላኽ መስገን እንታይ ክንገብር መታን ካፒታላይዝ ክንገብር፣ ሰባት ናብ መንግስቱ ክንመልስ ማለት እዩ። ናይ እግዚኣብሔር ፍቕሪ ክንነግር፣ ናይ እግዚኣብሔር ፈዋሲ፣ ናይ እግዚኣብሔር ዕቤት ክንነግር። ስቶራት ናይ በዓል ኣሜሪካ ክሳይ ኣይኮነን ድዩ? ባዶ ኣይኮነን ድዩ? መን ኣምፂዎ ብዘየገድስ ማለት እዩ። ስለዚ እግዚኣብሔር ኩሉ ግዜ ንሰናይና እዩ ዝዓይ። ኣሜን። እግዚኣብሔር ኩሉ ግዜ ንሰናይ ንፅቡቕና እዩ ዝዓይ። እግዚኣብሔር መስገን። እቲ ቻሌንጅ ክመፅእ ከሎስ እቲ ቻሌንጅ ንዓኻ ከስጥመካ ኣይኮነን ዝመፅእ፣ ካብኡ ፅቡቕ ነገር መታን ከውፅእ የምፅኦ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ንኣምላኽ ክብሪ እናሃበ እንታይ እናበለ እዩ ክብሪ ዝህብ ነይሩ? ለስ ዘፍጥረት እንድሕር ዳ ተመሊስናሲ መን እዩ ሽምካ ክብሎ ከሎሲ መን ኣብርሃም ድዩ ድብሎም ነይሩ? ኣብርሃም ድዩ ድብል ነይሩ? ስቲል እኮ ኣብርሃም እዩ። ውሉድ የብሉን፣ ምንም የብሉን። ግናኸ ኣምላኽ መስገን መን እዩ ሽምካ ክብሎ ከሎሲ ኣነ ደኣ ኣብርሃም፣ ኣነ ደኣ ኣቦ ብዙሓት፣ ኣነ ደኣ መን እየ? ኣቦ ብዙሓት እየ፣ ኣቦ ነገስታት እየ። ንመን ይርኢ ነይሩ መሲልኩም? ንመን ርኢ ነይሩ? በዓል ያዕቆብ፣ በዓል ይስሐቅ ገለገለ ንዓና ርኢ ነይሩ። ኣምላኽ መስገን። ኣሜን። He was seeing us. ንዓና ርኢ ነይሩ። ኣምላኽ መስገን። ምክንያቱ እግዚኣብሔር ኢልዎ እዩ። እንድሕር ደኣ ድቁፀር ኮይኑ ከዋክብቲ ሰማይ ቁፀር ኢልዎ፣ ድከኣል ተደኻ ኮይኑ ከዓ ሓመድ ምድሪ ቁፀር ኢልዎ፣ ሑፃ ቁፀር ኢልዎ። ኩሉ ግዜ ኣብ ሑፃ እዩ ወክ ዝገብር ነይሩ። እስራኤል ናይ ሑፃ ቦታ እዩ። ስለዚ ኩሉ ግዜ ክኸይድ ከሎ በቃ ደቀይ እኮ ከምዚኦም እናበለ ይሓስብ ማለት እዩ። ብዛዕባ መን ከሎ፣ ብዛዕባ እስራኤል ክሓስብ ከሎ፣ ብዛዕባ ኣና ክሓስብ ከሎ ከዓ ሰማያት እንዳረኣየ ከዓ ኣምላኽ መስገን ናይ ሰማይ ውሉድ ከዓ ከዋክብቲ ይቆፅር ነይሩ። ኣሜን። ስለዚ እግዚኣብሔር መስገን ብእምነት እንታይ ክትከውን ኣለካ? ጀስት ርእስኻ ኤክሰርሳይዝ ትገብር ኣለካ። ባይ ዘ ወይ ኣብ ወንጌል ዮሃንስ ምዕራፍ 6፣ ዋው፣ ካብ 5 ስጋብ 10 ከባቢ ከምዚ ዝብል ቃል ንረክብ ኢና። ጎይታና የሱስ ክርስቶስ ኣብኡ ከሎ፣ ክነግረኩም እቲ ታሪክ ማለት እዩ፣ ትፈልጥዎ ኢኹም። ጎይታና የሱስ ክርስቶስ ሲ ነቶም ከባቢ 5000 ዝኾኑ ሰባት ማለት እዩ ኣብቲ ምዕራፍ 6 ወንጌል ነግሮም ነይሩ። ብድሕሪኡ እንታይ ሃቦም ኢሉ? ምእንቲ ክምገቡ ሲ ሃቦም ክበልዑ ኢሎሞም። ሕጂ እቲ ዝገብሮ ባዕሉ ይፈልጦ ነበረ ይብለና፣ ግናኸ ምእንቲ ክዕዘቦም እዩ ከምኡ ዝበለ ይብለና። ደን እንታይ ኮይኑ ሽዑ? መን እዩ መጀመርያ ተዛሪቡ? ጴጥሮስ ድዩ? ፊልጶስ። እወ፣ ፊልጶስ ከዓ ናይ 200 ዲናር ከማንሲ ቆቁራሶም ኣይበፅሑ። እንታይ ኢኻ ትዛረብ ዘለኻ ጎይታ ኢሉ ማለት እዩ። It's impossible። ጥራይ ኣፋንዎም፣ ስደዶም ጥራይ ዓይነት ማለት እዩ። ካብኣ ግን ሕልፍ ዝበለ ግን እምነት ዝነበረቶ ግን ነይሩ። ኣምላኽ መስገን። ብዙሕ ግዜ ከምዘይ ኣማኒ ድቁፀር ግን ሰብ እዚ እንድርያስ ንረኣዮ እንታይ ኢሉ? እንታይ ክንገብር ንኽእል? እንታይ ሪሶርስ ኣለና? እንታይ መበገስ ኣለና ዝብል እዩ እንድርያስ። ግን ኣምላኽ መስገን ኣብዚ እንታይ ኣለዋ ኢሉ? ክልተ ዓሳን ሓሙሽተ ጎጎን ኣለዋ ንክንዲ ዝኣክል ህዝቢ። ሕጂ he's contemplating ኣብ መንጎ ጎይታ፣ ናይ ጎይታ ከኣልነት ርኢ ኣሎ፣ እንደገና ከዓ ናይቲ ህዝቢ ብዙሕ ርኢ ኣሎ። ኣንታ ጎይታ እዚአን ኣለዋ ኢሉ ማለት እዩ። የይ መበገሲ ይኮነን ድዩ? እግዚኣብሔር ይመስገን። ደን ክርስቶስ ሽዑ እንታይ ኢሉ? ኮፍ ኣብልዎም ኢሉ። ኣምላኽ ይመስገን። ኣሜን ሃሌሉያ። ንጎይታ መበገሲ ክትገብረሉ ከለኻ ናብ ዕረፍቲ እዩ ዘእትወካ። ጀት እዛ ዘላትካ ሊትል ፌዝ፣ ንእሽተይ እምነት፣ እታ ንእሽተይ እምነት ማለት እዩ ኣምላኽ። ክንዲ ፍረ ኣድራ ትኣክል ንእሽተይ እምነት እንድሕር ኣላትኩም ኮይናሲ፣ ነዚ ኸረን እዚ ተነቒልካ ናብ ባሕሪ ጥሓል ትብልዎ እሞ፣ ከም ዝኾነልኩም ብሓቂ ብሓቂ ይብለኩም ኣለኹ ይብለና። ሕጂ እታ ንእሽተይ እምነት ኢልዋ ዘሎሲ፣ ኣት ኦል ጎደሎ ምልእቲ ዘይኮነት እያ እምበር፣ እንድሕር ደኣ ሓንቲ ምልእ ዝበለት ንእሽተይ ንጎይታ መበገስ ትኾኖ ነገር እንድሕር ደኣ ሂብካዮ፣ ብኣ ኣቢሉ እንታይ ይገብር እግዚኣብሔር? ይዓዪ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ሕሙም ክትርእዩ ከለኹምሲ ኣይትሰንብዱ። ኦኬ? ኮሮና ኣብቲ ጎረቤትኩም ዘሎ ሒዝዎ ማለት ገዛኹም ኣትዩ ማለት ኣይኮነን። እኳ ደኣ እንድሕር ደኣ ኣምላኽ ካሬጅ ሂብኩም፣ ኩሉ ምጥንቃቕ ጌርኩም ጸልይሉ። ኣሜን። ምክንያቱ መጽሓፍ ቅዱስ እንታይ ዝብለና? ሕሙም እንተሎ፣ ያ፣ ኢድካ ኣንቢርካ ጸልየሉ እዩ ዝብለና። ኣእዳዎም ኣብ ልዕሊ ሕሙማት ከንብርዮም፣ ንሳቶም ከዓ ክሓውዮም ኢልና። ኣምላኽ ይመስገን። ኣሜን። ኮሮና ኣይፈልጥን ነይሩ ድዩ ኣምላኽ ከምኡ ክብል ከሎ? He knows that. He knows፣ ይፈልጥ እዩ። ኣይትሸገሩ። ጥራይ ነቲ ቃል ኦቢድየንት ኮኑ። እምነት ተላትኩም እየ ዝብለኩም ዘለኹ። If you have faith, go and pray for him. ጸልይሉ። ኣምላኽ ይመስገን። እግዚኣብሔር ከዓ ነቲ ሕሙም እንታይ ክትገብሮ እያ? ክትፍውሶ እያ። ቁሩብ ክብል እየ። ሶሪ። ሳልሳይ፣ ንምእማን ዝደንጎየ ልቢ። ሕጂ ነዘን ክልቲአን ፕሮሰስ እንድሕር ደኣ ሓሊፉ፣ ነዘን ክልተ ደረጃታት እንድሕር ደኣ ሓሊፉ፣ እታ ቀዳመይቲ ኢልና እኹል ዝኾነ ናይ እግዚኣብሔር ብርሃን ወይ ከላይ ናይ እግዚኣብሔር ኣብ ልቡ ቃል ኣምላኽ ዘይምህላው፣ ካልኣይቲ ከዓ ተመክሮ ክውስኸላ ይግብኦ። ካብዚአን ክልቲአን ግን ኣይ እኹል ናይ እግዚኣብሔር ብርሃን፣ ኣይ ኣብኣ ተመክሮ ወሲኹ እንድሕር ደኣ ኮይኑ ግን ልቡ ንምእማን ዝደንጎየ ሰብ ትኸውን ማለት እዩ። ብዛዕባ እምነት ክለዓል ከሎስ ዘይገድፉና እዮም ዓይነቱ ኣብ ልብኻ ይመጽእ። I know ከምኡ ዓይነት ልቢ ከም ዘሎ ኣብዚ። ዝንግዕቲ እምነት ኢለ ኣለኹ እዚኣ። ፓሲቭ ዝኾነት ማለት እዩ። ማላ ቃል ኣምላኽ እንዳተነግራስ ክንዲ ሪስፖንድ ትገብርሲ፣ ድራግ እያ ትገብር። ድራግ እያ ትገብር። ኣብቲ ሉቃስ 24 ክንሪኦም ከለና እቶም ሰብ ኤማሁስ፣ ሓደ ሓደ ግዜ ኤማሁስ ባይብል ኮሌጅ ገለገለ ዝብል ገለገለ ሰምዕሲ፣ ዋ፣ ከመይ ገይሮም እዮም መሪፆም ነዞም ሰባት እየ ዝብል። ምክንያቱ እቲ ኩሉ ኢንፎርሜሽን ሲ ናብ ኣክሽን ክቕይርዎ ኣይከኣሉን። በቃ ብቃልን ብግብርን ከኣሊ ዝኾነ ነቢ፣ ግና ከዞም መኳንንቲ ወሲዶም እንታይ ገይሮም ሰቒሎሞ። ግን ኣብቲ መቓብር ከዓ ከይደን ነይራ ኣንስቲ ሲ ኣስተንኪረና። ነዚ ቃል እዚ ሰሚዖም ሲ ናበይ ይኸዱ? ካብ ኢየሩሳሌም ናብ ኤማሁስ፣ ከባቢ 13 ኪሎ ሜተር ይርሕቁ ማለት እዩ ካብቲ ተኣምራት ዝተገብሮ ቦታ። ክውን ድዩ ኣይኮነን ኢሎም ከማን ክሪኡ ደይተጸበዩ ሰባት፣ ናይ እግዚኣብሔር ነገር ንምቕባል እንታይ ዝኾነ ልቦም ዝደንጎየ። ኣቱም ኢሎም ጎይታና የሱስ ክርስቶስ፣ ብኩሎም ነቢያት ዝተነግረ ቃል ንምእማን ልቦም ዝደንጎየ ኢልዎም ማለት እዩ። ዓያሽ ኢልዎም ወሲኹሎም ኣሎ። ስለዚ እንድሕር ደኣ ነቲ ቃል ተቐቢልካ ከተሽርፎ ሬዲ እንድሕር ደኣ ዘይኮንካ ዓሻ ኢኻ ትበሃል። ጎይታና የሱስ ክርስቶስ ስምካ ሃብክዎም ኢሉ። ስምካ ሃብክዎም። ብጣዕሚ እያ ደስ ትብለና ኣብኡ ዘላ ቃል ላምባኖ። ላምባኖ ማለት ሲ ተቐቢልካ ሲ ኣለኒ ክትብል ኣይኮነን። ውሉድ ኣምላኽ እየ ክትብል ኣይኮነን። ውሉድ ኣምላኽ ኮንካ መታን ክትመላለስ ማለት እዩ። ኣምላኽ ይመስገን። ብናይ እግዚኣብሔር ስም መታን ኣኽራን ከተግዕዝ ናይ እግዚኣብሔር ስም ተዋሂብካ ኣሎ። ኣሜን። ሃሌሉያ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን። ዝንግዕቲ እምነት። ዋላ ነቶም ሰብ ዕብራውያን ከምኡ ኢልዎም ኣሎ። እቲ ናይ ዕብራውያን ጸሓፊ ከዓኒ፣ እሱ ኸዓ ብዛዕባቶም ቀደም ኣቦታት ክዛረብ ከሎ፣ ነቶም እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ኢልዎም፣ ኣብቲ ምዕራፍ 4 ማለት እዩ። ድሕሪ ቅጽል ኣቢሉ ምዕራፍ 5 ኸዓ፣ እንዛረቦ እንብለኩም ብዙሕ ነገር ነይሩ፣ ግናኸ ንምስማዕ እንታይ ስለ ዝኾንኩም? ድንዙዛት ስለ ዝኾንኩም። ከም ምንዋሕ ዘመኑ እንታይ ክትኮኑ ይግባኣኩም ነይሩ? መምህራን ክትኮኑ ይግባኣኩም ነይሩ ኢልዎም። ሪስፖንድ ዘይገብሩ ዓይነት ሰባት ማለት እዩ። ንእምነት ንፌዝ ሪስፖንድ ዘይገብሩ። ስለዚ እግዚኣብሔር ይመስገን፣ ሎሚ እንታይ ክንከውን እዩ ዘድልየና? ንቃል እግዚኣብሔር ሪስፖንድ እንገብር ሰባት፣ ቃል እግዚኣብሔር እንኣምን ሰባት ክንከውን እግዚኣብሔር ይደልየና። ኣሜን። እቲ ጥቕስታት ርኸብዎ ኢኹም ባዕልኹም። ሉቃስ 24፣ ዕብራውያን 4ን 5ን ከይድኩም ማለት እዩ። ራብዓይ፣ ናይ መወዳእታ ማለት እዩ። ዋው፣ ዓባይ እምነት። ኣሜን። ከምዚ ማእኸለይቲ ገለገለ ዝበሃል ነገር የብሉን ጎይታና የሱስ ክርስቶስ። እንታይ ዝብለካ? ዓባይ እምነት እዩ ዝብል። ኣምላኽ ይመስገን። እንድሕር ደኣ ብእምነት ኣክት ጌርካሲ ነታ ዘላትካ ንእሽተይ ነገር ዋው እብል እግዚኣብሔር። ደስ ዝብሎ ማለት እዩ። ኣምላኽ ይመስገን። ምኽንያቱ ንእግዚኣብሔር እነስምረላ መንገዲ እንታይ ኢና ኢልና? ብእምነት እያ ኢልና። ኣምላኽ ይመስገን። ንእግዚኣብሔር ባህ እነብለሉ መንገዲ the only way is faith። ቅድስና ደኣ እሞ እሱ ድሃበካ እንድዩ፣ ኣይኮነን ድዩ? እንታይ እሞ ክትንየተሉ ኢኻ? ቅድስና እኮ እንታይ ናይ እግዚኣብሔር ውህበት ደኣሉ እምበር፣ ክዳንና መጽሓፍ ቅዱስ እንታይ ዝብሎ? ከም ጽዩቕ ጨርቂ ይብሎ። ፍቕሪ መበገሲኣ ንሱ እዩ ኣምላኽ ባዕሉ። ኣቐዲሙ ንሱ ዘፍቀረና እምበር፣ ንሕና ስለ ዘፍቀርናዮ ኣይኮነን። እታ ፍቕሪ በዚኣ ተገሊጻ ኢሉ ንወዱ የሱስ ክርስቶስ ኣብ መስቀል ብምሃብ ፍቕሩ ገሊጽልና ማለት እዩ። ኣምላኽ ይመስገን። ስለዚ ነዚ ዝሃበና ኩሉ ነገር ወሲድና ማለት እዩ። ኣምላኽ ይመስገን። ከም ውሉድ ኣምላኽ፣ ከም ፍቁራት፣ ከም ቅቡላት፣ ከም ጻድቃን ሓሲብና ኤክሰርሳይዝ ክንገብር ክንጅምር ከለና ግን እግዚኣብሔር ደስ ብሎ፣ "ዋው, they are responding" ይብል ማለት እዩ። እዞም ሰባት እዚኣቶም እንታይ ይገብሩ ኣለዉ? ተረዲኦም ኣሎ። እቲ መንገድታተይ፣ ናተይ ኮንሰፕት፣ ናተይ ካውንስል፣ ናተይ ምኽሪ፣ ናተይ ሓሳብ፣ ናተይ ኣጀንዳ ተረዲኦም ኣሎ። እዞም ሰባት እዚኦም ናይ እምነት ሰባት ኢሉ እንታይ ይኸውን? ደስ ይብሎ። ኣምላኽ ይመስገን። ኣሜን። ያ። ስለዚ እዞም ዓባይ እምነት ንብሎም ዘለና እንታይ ዝገብሩ እዮም ማለት እዩ? እታ ብርሃን ምስ በርሃትሎም ሲ ኣክሽን ዝወስዱ ሰባት እዮም። ናይ እግዚኣብሔር ብርሃን፣ ናይ እግዚኣብሔር ቃል ምስ ወሰዱ ሲ ድዛረቡ ኣይኮኑን። ድዛረቡ ኣይኮኑን። ሓደ ሰብ ነይሩ ዝፈልጦ ማለት እዩ። ሕጂ በቃ ብዛዕባ እምነት ቀጻሊ እዩ ዝሰብኽ ማለት እዩ። ሕጂ ኣበይ ትብርጀኖ ኩሉ ግዜ? ኣብቲ ኣፕሊኬሽን ማለት እዩ። ኣፕሊኬሽን ግን ቀጻሊ ከይና ኩሉ ግዜ ኣንታ ወዲ ኢለ ሓደ መዓልቲ ዋይ ክሳብ ኤክሰርሳይዝ ትገብራ ሲ ኣትሊስት ስቶፕ ፕሪቺንግ ኣባውት ብዛዕባ እምነት ምስባኽ ኣቋርጽ ኢለ ማለት እዩ። ስቕ በል ክጽልየልካ ዶ፣ እታ ዓይንኻ መታን ትኽክል ክርኢ ኢሉ ማለት እዩ። ኣብ ክንዲ ኩነታት ዝልወጥ ሲ ዓይነይ ትኽክል ክርኢ ማለት እዩ። ዓይንኻ ይኸውን እምበር ኣነ ጥዑየ እናበለ ማለት እዩ። ወስሞ ነቲ ከኒና ማለት እዩ። ባህላይ ሒዝኩም ኣለኹም? ዝሓመ ሰብ ኣይስበኽ ኣይኮንኩ ድብል ዘለኹ። ናብ ኤክሰርሳይዝ ይኸይድ እየ ድብል ዘለኹ። ኣሜን። እቲ ምዝራብ፣ እቲ ብዛዕባ እምነት ምዝራብካ ምስባኽካ ንርእሱ ይወስደካ እዩ። ናብቲ ናይ እምነት ለቨል የእትወካ እዩ። ኣምላኽ ይመስገን። ግናኸ እናገበረ ዝምህር ስለ ዝብል መጽሓፍ ቅዱስ፣ ሰባት ከይዕዘቡኻ ግን እናገበርካ ተማሃርካ እቲ ዝሓይሽ ማለት እዩ። ማቴዎስ 8 ክንከይድ ኢና። ማቴዎስ ውዒልልና ኢሎም መዓንቲ። ኣብኡ እንድሕር ደኣ ኢና ብዛዕባ እቲ ወተሃደር ኢና ንርኢ፣ ይኮነ እንዲ? ሓለቓ ሚእቲ እንድሕር ደኣ ርኢናዮ፣ ናብ ጎይታ፣ እቲ ታሪኽ ባዕልኹም ኣንብቦ ኢኹም፣ ካብ 5 ክሳብ 13 ከባቢ ኣለና ማለት እዩ። እና ናብ ጎይታና የሱስ ክርስቶስ መጺኡ ማለት እዩ። ወዱ ሓሚምዎ እዩ ዝብለና። ኣብ ገሊኡ ጉዞኡ ሓሚምዎ ይብል ማለት እዩ። ድሕሪ ንጎይታና የሱስ ክርስቶስ ምስ ሓተቶ ሲ፣ ክርስቶስ ከኣ እንታይ ኢልዎ? ሕራይ ክመጽእ እሞ ኢልዎ ማለት እዩ። ሕጂ ሰብ እዚ ሓደ ብርሃን ኣለዎ። ሓደ ብርሃን ኣለዎ። እሱ ኸ እንታይ እዩ? ስልጣን ኤክሰርሳይዝ ምግባር ወይ ካልኣይ ኣውቶሪቲ ኤክሰርሳይዝ ምግባር እንታይ ዝፈልጥ ሰብ እዩ፣ ዝተለማመደ ሰብ እዩ። ኣዝ ሎንግ ኣዝ ሓደ ሰብ እንድሕር ደኣ ስልጣን ኣለቶ ኮይና ሲ፣ ኣብታ ስልጣን ዘላቶ ኤርያ ሲ ድሌቱ ክገብር ክእለት ከም ዘለዎ ዝፈልጥ ሰብ እዩ ማለት እዩ። ስለዚ ናብ ጎይታና የሱስ ክርስቶስ ምስ መጸ፣ ጎይታይ ኢሉ ናቱ ፐቲሽን ምስ ኣቕረበ ማለት እዩ። ጎይታና የሱስ ክርስቶስ ኢልዎ፣ ክመጽእ እየ፣ ምምጻእ ኣየድልየካን ኢልዎ። ይገርም እዩ። ሕጂ ናቱ ስልጣን ፈሊጡ ማለት እዩ፣ ናይ ጎይታና የሱስ ክርስቶስ ስልጣን ከዓ ፈሊጡ። ሕጂ ንጎይታና የሱስ ክርስቶስ ኣዝዩ ኢምፕረስ ዝገበሮስ እንታይ መሲልኩም? He acknowledged him። ንጎይታና የሱስ ክርስቶስ ከም እንታይ ኣፍልጦ ሂብዎ መሲልኩም? ያ ናይ ሰማይን ምድርን መላኺ ኢኻ ኢልዎ ማለት እዩ። ኣምላኽ ይመስገን። The only thing you need to do is ክዛረብ ጥራይ ዘድልየካ፣ ዋላ ሓንቲ ካልእ ነገር ኣየድልየካን እዩ። ሓንቲ ቃል ጥራይ ተዛረብ፣ ወደይ ከዓ ይሓዊ ኢሉ ማለት እዩ። ኣምላኽ ይመስገን። ከምዚ ዝበለት እምነትሲ ኣብ እስራኤል ከማን ኣይረኸብኩን ኢሉ ጎይታና የሱስ ክርስቶስ። እንታይ ከሎ ንሪኦ? ክግረም ከሎ ንሪኦ ማለት እዩ። ኣምላኽ ይመስገን። ስለዚ ድፈልጣ ቲዮሪ ይፈልጥ እዩ። እቶም ቀዳማት ናብታ ካልኣይቲ ደረጃ ከይዱ እንታይ ይገብር ኣሎ? ኤክሰርሳይዝ ይገብር ኣሎ። ክኸይድ ምስ በሎሲ ከይዱ ምፍዋስ እኮ እዚኣ እውን ምእማኑ እኮ እኽልቲ እኮ እያ ነይራ። ኣይኮነን ድዩ? እወ፣ መጽየ ገለ፣ እወ፣ ንዓናይ ትኽእል ኢኻ ኢሉ ተዝኸይድሲ፣ እኽልቲ እያ እዛ እምነት እዚኣ። ፋርዘር ግን ከይዱ ኣምላኽ ይመስገን። ካብ ኣሕልፍ ኢሉሲ፣ ነቲ ናይ ጎይታ ሓይሊ ክወስድ ከሎ ንርኢ ማለት እዩ። ኣምላኽ ይመስገን። ቃል ምዝራብ ጥራይ ዘድልየካ፣ ምኻድ ኣየድልየካን እዩ። ዋይ፣ ንምንታይ ዶጋዕ ትብል? ክትዛረብ ክእለት እንዳሃለወካ ከሎ፣ ክትዛረብ ሓይሊ እንዳሃለወካ ከሎ ኢሉ ማለት እዩ። ኣምላኽ ይመስገን። በታ ጎይታ ትዛረበላ ኸዓ መዓልትኻ እንታይ ኮይኑ? ወዱ ተፈዊሱ ማለት እዩ። ምዕራፍ 15። ከም ዝበለት ዓባይ እምነት ኢልዎ ማለት እዩ። ኣምላኽ ይመስገን። 15 ከባቢ ካብ 21 እስካብ 28 ዘሎ ክንሪኦ ንኽእል ኢና። እዚኣ ኸዓ ብጣዕሚ ዝገርመኩም ናይዛ ሰበይቲ እዚኣ፣ እዛ ከነኣናዊት ሰበይቲ ማለት እዩ። እስራኤላዊት ኣይኮነትን። ካብ ወሰንቲ ምድሪ መፂኣ እያ ትሓቶ ዘላ ንጎይታና የሱስ ክርስቶስ። ግናኸ ብጣዕሚ ዘገርም ዓይነት መልሲ ክትረክብ፣ ዘገርም ዓይነት ዲያሎግ ምስ ጎይታና የሱስ ክርስቶስ ክትገብር ከላ ንሪኣ። ስለዚ ካብ ጢሮስን ሲዶናን ምስ መፀት ንጎይታና የሱስ ክርስቶስ ጓለይ ጋኔን ብፅኑዕ ሒዝዋ ኣሎ። ምስ ሲ እታ መጀመርያ ኢግኖርድ ፎር ሎንግ ማለት እዩ። ንነዊሕ ግዜ እሳ ኮይና ኢግኖር ተገይራ። ግን ሓደ ነገር ትፈልጥ እያ እዛ ሰበይቲ እዚኣ። እዚ ሰብኣይ እዚ እንድሕር ደኣ ፈትዩ ነገራ ከም ዘብቅዕ ትፈልጥ እያ። ኣሜን። ጎይታ ነገርኩም ከም ዘብቅዖ ትፈልጡ ዶ? ጸገማትኩም፣ ገልጠምጠምኩም፣ ጎደሎኹም፣ ገለመለ ንፈልጥ ኢና ኣይኮነን? ግን we settle there። ሕጂ ኣበይ ኣለና ማለት እዩ? ኣብቲ ጉድላት እምነት። We have to fight ክንገብር ይግባአና ማለት ናብቲ ካልኣይ ደረጃ ኤክሰርሳይዝ ክንገብር ማለት እዩ። ኣምላኽ ይመስገን። ኣብቲ ካልኣይ ደረጃ ማለት እዩ። ከምቲ ኣብርሃም ሙማት ስጉን ሙማት ማህፀን ሳራን እናርአየ መታን ከይደክም ኢሉሲ ኣተኩሩ ጠመቱ ናብኡ ይኮነ ነይሩ። ጠመቱ ናብ መን ገይሩ? ናብ እግዚኣብሔር ሽፍት ገይርዎ። እዚ ባዕሉ ይፈልጥ፣ ስኻ ትኽእል ኢኻ እንዳበለ ንእግዚኣብሔር ጥራይ ይጥምት ማለት እዩ። ማህፀን ባዕሉ ይፈልጥ። ማህፀን ዘይብለን እኮ ብዙሓት ወሊደን ኣለዋ ኣይኮነ እንዲ? ሰሚዕኹም ኣለኹም? ዝፈልጠን ሰባት ኣለዋ ማህፀን ዘይብለን ዝወለዳ ማለት እዩ። እግዚኣብሔር ጨንቆ ነገር ስለ ዘየለ ማለት እዩ። ኣሜን። ስለዚ ሙማት ማህፀን ስነ እግዚኣብሔር ምንም ኣይኮነን። ሙማት ናይ ኣብርሃም ስጋ ንእግዚኣብሔር ምንም ኣይኮነን። ስለዚ ፕረስ ገይሩ ማለት እዩ። ኣምላኽ ይመስገን። እዛ ሰበይቲ እዚኣ ኸዓ እንታይ ትገብር ዘላ? ዓባይ እምነት። ኣብርሃም እውን ኣብዚ ዝኣቱ ድሕሪኡ ኢግኖር ተገይራ ክትኩሕኩሕ ጀሚራ ማለት እዩ። ኳሕኩሑ ተፃሒፍልና ኣሎ ይኮነ? Now and then ክትኩሕኩሕ ጀሚራ፣ ትኩሕኩሕ፣ ትኩሕኩሕ ማለት እዩ። ፋይናሊ ኣንታ ጎይታ ኢሎሞ፣ እንታይ ዓቕሊ ኣለካ? ደይተፋንዋ ማሲ ጀስት ኣፋንዋ እኮ it's not a positive word። ኣፋንዋ ንፈልጣ ኢና ኣይኮነን? ኣይኮነን ድዩ? እርዳእኻ በል፣ እርዳእኽ በሎ እንድሕር ኢልካዮ ክስታይሲ፣ ንሓደ ለማንስ እርዳእኻ በሎ ተኢልካዮ ሲ ስደዶ ማለት እዩ። ስለዚ ኣፋንዋ ምስ በለቶ ሲ ንሳ ኸዓ ጀስት ቀፂላ ማለት እዩ። እታ ኸዓ እቲ ዝገድድካ ኣፋንዋ ምስ ሰማዓላ ኣብ ርእሲኻ እዩ። እንጀራ ውልዳ ኣልዒልካ ነኽላባት you are out of the ናይ ኣብቲ ካብተን ናይ እስራኤል ናይ ጉስነት ናብተን ጠፍኣ ኣባጊዕ እስራኤል የተላእኸ ካብአን ወፃኢ ኸ ኢልዋ። ዋው ጎይታ፣ እታ ሰበይቲ ግን ብጣዕሚ ናይ ጎይታ ስልጣን ዝተረደአት እያ ነይራ። ያ ፕሬስ ገይራ እንደገና፣ እንደገና ፑሽ ገይራ። ኣሜን። I will push እስኪ በሉ። ገና ክደፍእ እየ በሉ። ኣምላኽ ይመስገን። ያ ኣንጻር ኩሉ ተጻብኦታት መሊሸ ንቕድሚት ገጸይ ክደፍእ እየ በሉ። እግዚኣብሔር ይባረክ። የስ። ድሕሪኡ እንታይ ኢላ ማለት እዩ? ናይ መወዳእታ ተዛሪባ። እወ ጎይታ ኢላቶ። ኣኽላባት ከኣ ካብ ማኣዲ ጎይቶም ዝወደቐ ርፍራፍ ይበልዑ፣ ይጸግቡ እዮም። ኣምላኽ ይመስገን። ተረፍ ጥራይ ሃበኒ፣ ትርፍራፍ ጥራይ ሃበኒ፣ ጸገም የለን፣ ካብ ማኣዲ እውን ኣየድልየንን ኢላቶ። ኣቲ ሰበይቲ እምነትኪ ዓባይ እያ። ኣሜን። እምነትኪ ኣድሓነትኪ ኢልዋ ኣምላኽ ይመስገን። ብሰላም ኪዲ ኢልዋ እግዚኣብሔር ይባረክ። ፈውሳ ሒዛ፣ ፈውሲ ናይ ጓላ ሒዛ ብሰላም ከይዳ ማለት እዩ። ኣሜን። ስለዚ ናባና ንምጻእ። It's a matter of choice። ናይ ምርጫ ጉዳይ እዩ። What do you choose? ፕሮቮክ ገብረኩም ከም ዘለኹ ርዳእኒ ኣሎ። ፕሮቮክ ኮንኩም፣ ኣንለስ ፕሮቮክ ተደይገረኩም፣ ሸክ ተደይገረኩም፣ you will live in your comfort zone ማለት እዩ። ሓኪም ክትሞቱ ኢኹም ምስ በለኩም ሞትኩም ትጻበ ዓይነት ሰባት ክትኮኑ ግን ኣይደልን እየ። ከምቲ ሰብኣይ ዝበሎ፣ I want you to stand by faith። ብእምነት ደው ትብሉ ሰባት ክትኮኑ እየ ዝደሊ ማለት እዩ። ኣምላኽ ይመስገን። ኣሜን። ኣነ እውን ስለዚ እግዚኣብሔር ይባረክ። ሎሚ እውን ምርጫ ኣሎና ማለት እዩ። ኣሜን። So what do we choose? እንታይ ኢና ንመርጽ? ነቲ ሰብኣይ እኮ ጓልካ ሞይታ ንመምህር ኣይተድክሞ ገለ ምስ በልዎ እኮ ጎይታና የሱስ ክርስቶስ እንታይ ኢልዎ? እመን ደኣ እምበር ኣይትፍራህ። ኣሜን። እመኑ ኣይትፍርሁ። እመኑ ኣይትፍርሁ። እግዚኣብሔር ይመስገን። ተሲእና ክንጽሊ ኢና። ሃሌሉያ። Just 5 minutes፣ 5 ደቂቕ ዕድል ትቡን ኢኹም። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ዓብይ። ኣሜን። እግዚኣብሔር ዓብይ እዩ። እስኪ እስከ እግዚኣብሔር ስልጡን እዩ በሉ። እግዚኣብሔር ስልጡን እዩ። ልዕሊ እቲ ዝሓስቦ፣ ልዕሊ እቲ ዝብሎ፣ ልዕሊ እቲ ዝግምቶ እግዚኣብሔር ዓበይ እዩ። ሃሌሉያ። ነገራተይ ንዑ ምንም ኣይጨንቆን እዩ። እስኪ በሉ ኣምላኽ ይመስገን። ይኣምን በሉ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። የስ፣ ናይ እምነት መንፈስ። ሃሌሉያ። ራባባ ሶገረቤ ኮሎላባ ሳታራላባ ዲራና ማገናላማሳ። ሎማዓንቲ እግዚኣብሔር ይመስገን። ኣኽራንኩም ተዛረቦ። ኣኽራንኩም ተዛረቦ። ሎማዓንቲ ጸገምኩም ተዛረቦ። ሎማዓንቲ ቻለንጅኹም ዘበለ ተዛረቦ። እግዚኣብሔር ይመስገን። ደሳግር ኣምላኽ ከሳግረኩም እዩ። ሃሌሉያ። ራማማ ሱራ ላባ ጋላላባ ሳታራና ማድያ። ሃሌሉያ። እሰይ፣ ሃሌሉያ። የስ። ስለዚ እግዚኣብሔር ይመስገን። እቶም ናይ እምነት ሰባት ንኣምላኽ ደስመርሉ መንገዲ ሓንቲ እዩ፣ ንስኻ እምነት እዩ። ኣሜን ኣሜን ዶ ክሰምዕ? ንሕና ኸ ሓደ መንፈስ እምነት ኣሎና ምስኦም። የስ፣ ሓደ መንፈስ እምነት ካብ ዝህልወና ኸ ንኣምን፣ ስለዚ ኸ ንዛረብ ኣለና። ጽሑፍ እዩ። ሃሌሉያ። Say it now። ሕጂ በልዎ፣ ኣምላኽ ይመስገን፣ ተዛረብዎ። ኣኽራናትኩም ይግዓዝ። የስ፣ ጸልማት ዘበለ ይገፈፈ፣ ጉድጓድ ዘበለ ኩሉ ይመላእ ብናይ እግዚኣብሔር ነገር። ሃሌሉያ። ራማማ ሶኬደደቤደለ ቦሳ ታርዲራ ናማጋናና ማሳ ታርዲያ ይራ ላባላባላባ ሻ ታርዲያ። ዘሕመኩም፣ ኣብቲ ዘሕመኩም ኣካል ከይድኩም ጸልዩ። ኣምላኽ ይመስገን። የስ፣ ኪድ በልዎ፣ ተዛረቦ፣ ይሰምዕ። ጎደሎ ዘለኩም ጎደሎኹም ክምላእ ጸልዩ። ኣምላኽ ይመስገን። ሃሌሉያ። ማማማ ሶራ ላባ ጋላላባ ሳታርዲያ። የስ፣ ታሕያወይቲ ኢድካ እግዚኣብሔር፣ ታሕያወይቲ ኢድካ እግዚኣብሔር፣ እታ ናይ ፈውሲ ኢድካ በኢየሱስ ክርስቶስ ስም ሕጂ ትንቀሳቐስ። ሽም የሱስ ክርስቶስ ይፈወሱ፣ ይጥዓዩ ብሽም የሱስ ክርስቶስ። ምውፃእ ይኹነሎም፣ ምስጋር ይኹነሎም፣ ምንጋፍ ይኹነሎም ብክርስቶስ ኢየሱስ ስም። ናትካ ሓይሊ እዛረብ ኣለኹ። ሮሸደደደበደበደበ ቦሳ ክራባ ዲራ ናባና ቦስ። ሃሌሉያ። ማማማ ሶብ ሃዋርያት ከዓ ወፂኦም ሰበኹ፣ ጎይታ ምሳታቶም ይገብር፣ ንቓሉ ከዓ ብስዕብ ተኣምራት የጽንዖ ነበረ ተባሂሉ ከም ተጻሕፈ፣ ብክርስቶስ ኢየሱስ ንቓልካ ተጽንዕ ናይ እግዚኣብሔር መንፈስ። ሃሌሉያ። ንቓልካ ተጽንዕ ናይ እግዚኣብሔር መንፈስ። ማማማ ሾራ ላባጋናናማ ሶፐረ ለቢጋናናማ ሳታርዲያ። ምውፃእ ይኹነሎም ሎሚ በኢየሱስ ክርስቶስ ስም። ምትንሳእ ይኹን በኢየሱስ ክርስቶስ ስም። ሪማማማ ሲለለለለበደበደቦሳ ካርዲያ። Yes, Lord. Yes, Lord. Yes, Lord. Yes. እስኪ ቁርብ ቁርብ ክንዝምራ ኢና እዛ መዝሙር። የስ፣ ዓብይ ከረን ይግዓዝ፣ ከረን ይግዓዝ፣ ከረን ይግዓዝ፣ ከረን ይግዓዝ። ሃሌሉያ። ኣብ ቅድሜና ከረን ይግዓዝ በኢየሱስ ስም። ከረን ይግዓዝ። ኣሜን። ቻለንጅ ዘበለ ኩሉ ይግዓዝ። 3 ደቂቕ ክንዝምራ ኢና። ሃሌሉያ። ኣታ ዓብይ ከረን መን ኢኻ? ሽምኩም ኣእትውሉ። ኣምላኽ ይመስገን። ኣታ ዓብይ ከረን መን ኢኻ ምስ በልኩም ሽምኩም ኣእትውሉ። እግዚኣብሔር ይባረኽ። ኣብ ቅድመይ ጎልጎል ክትከውን ኢኻ በልዎ። ሃሌሉያ። ኣብ ቅድመይ ጎልጎል ክትከውን ኢኻ በልዎ። ሩራ ላባ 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 ሎቤሌቦሳ ክራባ ዲያናና ማስያ። የስ፣ ሎሚ ምውፃእ ይኹነልኩም። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን። ኦኬ፣ ክንዝምራ ኢና ግን ከም እናኣምን ኮይና ንዘምራ። ኣታ ዓቢ ከረን ኣይኮናን ክንብል። እግዚኣብሔር ይመስገን። ኣሜን። ሃሌሉያ። የስ፣ ኣሜን። ሃሌሉያ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣይ ብሓይልን ብኽእለትን ብመንፈስካ እዩ ኣኽራናት ዝዘብል። ኣይ ብሓይልን ብኽእለትን ብመንፈስካ እዩ ኣኽራናት ዝዘብል። ኣይ ብሓይልን ብመንፈስን ስልጣን ቃልካ እዩ ኣኽራናት ዘዝብል። ኣይ ብሓይልን ብኽእለትን ሓይሊ ቃልካ እዩ ኣኽራናት ደው ዘብል። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድሚ ኤልሳሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። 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 ክብሪ ንኣምላኽ ይኹን። ኣሜን። የስ፣ ሃሌሉያ። የስ፣ ሪስፖንድ ነቲ ናይ እግዚኣብሔር ቃል ኩሉ ግዜ ምላሽ እንህብ ሰባት ክንከውን እዩ ኣምላኽ ዝደልየና። ኣሜን። የስ፣ ክንወጽእ ከለና ካብዚ ከም ዝመጻና ኣይኮናን ንወጽእ። ንኸረና ተዛሪብና ኣለና። ኣሜን። ኣብ ቅድመይ ጎልጎል ኮይንካ ኢኻ። ኣሜን። ኣብ ቅድመይ ጎልጎል ኮይንካ ኢኻ። ኣብ ቅድመይ ጎልጎል ኮይንካ ኢኻ። ኣብ ቅድመይ ደልዳላ ሜዳ ኮይንካ ኢኻ። ሜዳ ኮይኑ ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ጎይታ ንባርኸካ ኣለና። ስለ ምሕረትካ ተመስገን። እዚ ብምሕረትካ ዝረኸብናዮ ግዜ ነመስግነካ ኣለና። እዚ ብሳህልኻ ዝረኸብናዮ ግዜ እሞ ነመስግነካ ኣለና። ብርግጽ እግዚኣብሔር ኣቦ መንፈስካ ስለ ዘገልገለና ነመስግነካ ኣለና። ብጸሎት፣ ብመዝሙር፣ ብቓልካ እግዚኣብሔር መልእኽትኻ ክትሕልፍ ስለ ዝጸናሕካ ነመስግነካ ኣለና። ብሽም የሱስ ክርስቶስ ልቢ ነፍሲ ወከፍ ሰብ ይጽናዕ። ቀጥ ይበል እግዚኣብሔር ኣቦ። ሓደ እኳ ድሕሪት ዝተርፍ ከይህልወና ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ስለ ረድኤትካ፣ ስለ ሓለዋኻ፣ ስለ ኩሉ ሰናይካ ተመስገን። ክርስቶስ ኢየሱስ ያው ሽም። ኣሜን። ብሩኻት ኢኹም። ምእታውኩም ምውጻእኩም ኩሉ ይባረኽ። ተግባር ኣእዳውኩም ይባረኽ። ሓሳባት ልብኹም፣ ቃላት ኣፍኩም ብሩኽ እዩ። ሰላም ኪዱ፣ ተባረኹ። እግዚኣብሔር፣ እግዚኣብሔር፣ ኦ፣ እግዚኣብሔር፣ እግዚኣብሔር። እግዚኣብሔር፣ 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 እግዚኣብሔር። ንገጽካን ንሓይልኻን እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ። እግዚኣብሔር፣ እግዚኣብሔር፣ ኦ፣ እግዚኣብሔር፣ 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 እግዚኣብሔር። ንገጽካን ንሓይልኻን እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ፣ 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 ኩሉ ግዜ። እራም ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። እራም ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። እራም ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። ለውሃትካ ይበልጽ ካብ ህይወት፣ ድምጽኻ እውን ኣለዎ ዕጋበት። ለውሃትካ ይበልጽ ካብ ህይወት፣ ድምጽኻ እውን ኣለዎ ዕጋበት። ስለዚ እንዴ ዘይጸግበካ፣ ለይትን ቀትርን ጸዊዔ ዘይጸግበካ። ስለዚ እንዴ ዝናፍቖ ንገጽካ፣ ለይትን ቀትርን ጸዊዔ ዘይጸግበካ። ብራህዋ ብጸበባ ብሓጎስ ብሓዘን ብድኻም ብምብርታዕ ኣንጊሃ ነፍሰይ ትደልየካ፣ ኩሉ ግዜ ነፍሰይ ትጸምኣካ። ኣንጊሃ ነፍሰይ ትደልየካ፣ ኩሉ ግዜ ነፍሰይ ትጸምኣካ። ንዝጸምአት ነፍሰይ ህውየታ፣ ዝቓሕተወት ነፍሰይ ጽጋባ። ንዝጸምአት ነፍሰይ ህውየታ፣ ዝቓሕተወት ነፍሰይ ጽጋባ። እዚ እንዴ ዘይጸግበካ፣ ደጋጊመ ዝደልዮ ንገጽ። እዚ እንዴ ዘይጸግበካ፣ መመሊሰ ዝናፍቖ ንገጽ። ብምርካብ ብምስኣን ብሰሓቕ ብብኽያት ብዝኸዶ ኩሉ ጎደና ኣነ ንዓኻ ጥራይ ይደልየካ፣ ነፍሰይ ንዓኻ ጥራይ ትጸምኣካ። ኣነ ንዓኻ ጥራይ ይደልየካ፣ ነፍሰይ። ነፍሰይ ንዓኻ ጥራይ ትጸማም። እግዚኣብሔር፣ እግዚኣብሔር፣ ኦ፣ እግዚኣብሔር፣ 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 እግዚኣብሔር። ንገጽካን ንሓይልኻን እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ፣ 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 ኩሉ ግዜ። ምዕራብ ናብ ዓይኒ ማያት ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ነፍሰይ ኩል ግዜ ምዕራብ ናብ ዓይኒ ማያት ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ትናፍቕ፣ ምዕራብ ናብ ዓይኒ ማያት ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ምዕራብ ናብ ዓይኒ ማያት ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ነፍሰይ ኩል ግዜ ንዓኻ ትናፍቕ። ነፍሰይ ኩል ግዜ ንዓኻ ትናፍቕ። ነፍሰይ ኩል ግዜ ንዓኻ ትጸምእ። ነፍሰይ ኩል ግዜ ንዓኻ